ክቡራት ተኸታተልቲ መደብና፣ ከመይ ኢልኩም ቀኒኹም? ብሩኽ ናይ ቀዳመ ሰንበት ግዜ ክኾነልኩም። ንኹልኹም ኣሕዋትናን ኣሓትናን ኣመንቲ ምስልምና ኸኣ ኣብ ጾመ ረመዳን ኢኹም ዘለኹም። ከምቲ ልሙድ ብሩኽ ናይ ጾም ግዜን ንጾምኩም ከኣ ኣኻእሎን ሓይልን ክህበኩም ካብ ኣልኮምፒስ ስቱድዮ ንምነየልኩም። ናይ ሎሚ ፕሮግራም ቀጥታ ፈነወ እዩ። ብዛዕባ ግብርን ኣከፋፍላ ግብርን ኩነታት ኣብዚ ዘለናዮ እዋን ናይ ለበዳ ኮቪድ 19 ኣብ ሽወደን መንግስቲ ኣብ ዝተፈላለዩ ጽላታት ዝውዕል ዝመደቦ ናይ ህጹጽ ግዜ ሓገዝ ወይ ከኣ ናይ ባጀት ምድልዳልን ምትዕርራይን ኣብ ዝምልከት፣ ኣቐዲምና ብዛዕባ ስካት ብዝብል ኣርእስቲ ዝጀመርናዮ መደብ ምስ ክኢላ ስነ ሕሳብን ቁጠባን ሓውና ኣቡበከር ዓብደልዓሊም ኣብ ዝገበርናዮ ቃለ መጠይቕ ዝሓለፈ ግዜ ተኸታቲልኩሞ ኢኹም። ኣብዚ ናይ ሎማዓንቲ መደብ ብዝሰፍሐ መንገዲ ኣብዞም ዝተፈላለዩ ኣርእስትታት ክንዛረብ ኢና። ንሓውና ኣቡበከር ንስለቲ ኣልኮምፒስ ዝገበረሉ ዕድመ ብተደጋጋሚ ኣብዚ ቦታ ብምምጻእ ንዝሃቦ ሰፊሕ ፍልጠትን ሓበሬታን ብሽመይን ብሽምኩምን ብሽም ኩሎም መሳርሕተይን የመስግኖ። ንሎሚ ኸኣ ኣብ ስቱድዮ ኣብዚ ቀጥታ ፈነወ ትሕዝቶታቱ ሒዙ ሕቶታትኩም ሕቶታትናን ክምልሽ ምሳና ኣብዚ ኣሎ። እንኳዕ ደሓን መጻኻ ኣቡበከር። እንኳዕ ደሓን ጸናሕኩም። ክብረት ሃበልና። የቐንየለይ። ሓውና ኣቡበከር፣ ኣብ ዝሓለፈ ግዜ ብዛዕባ ኣከፋፍላ ግብሪ ክንዛረብ እንከለና፣ ስለምንታይ ግብሪ ንኸፍል፣ መን እዩ ንግብሪ ዝእክብ ሓይሊ፣ እንታይ ዝመሰለ እቲ በዓል መዚ መንግስቲ ዕማማቱን ኣካይድኡን፣ ከምኡ እውን መን እዮም ከፈልቲ ግብሪ ዝብሉ ሕቶታትን ብዝሰፍሐ መንገዲ ዓብዪ ትምህርቲ ሂብካና። ኣብ መወዳእታ ቃል ዝተዛረብናሉ ብዛዕባ እቶም ብዙሕ ግብሪ ዝኸፍሉ፣ ኣብ ብዙሕ ስራሓውቲ ወይ ከዓ ብዙሕ ኣታውታት ዘለዎም ግብሪ ዝኸፍሉ ሰባት ብብዝሒ ግብሪ ከም ዝኸፍሉ፣ ስለምንታይ ከምኡ ከም ዝኸውን እንታይ ክገብሩ ከም ዘለዎምን እውን ሓቢርካ ነርካ። ክቡራት ተኸታተልቲ መደብና፣ ዝሓለፈ መወዳእታ ቃል ናይ ሓውና ኣቡበከር ክትከታተሉ ትኽእሉ ኢኹም ኣብቲ ዌብሳይትና ወይ ከዓ ኣብ ሶሻል ሜድያ። ሓውና ኣቡበከር፣ እዚ ድሕሪ ምባል እቶም ከፈልቲ ግብሪ ካብ ኣለለና፣ ክንደይ ግብሪ ይኽፈልን በየናይ ኣገባብን ካብ ኮነ፣ እዚ ኩሉ ንኸፍሎ ግብሪ ኣብ ምንታይ መዓላ ከም ዝውዕል ብሞያዊ ኣስተምህሮኻ እንተትገልጸልና ጽቡቕ ነይሩ። ናባኻ ክብለካ። ሓው መሓሪ፣ የቐንየለይ። ደጊመ ኣብቲ ቀዳማይ ክፋል ከም ዝረኣናዮ ብዛዕባ መን እዩ ነዚ ናይ ግብሪ ምእካብ ስራሓት ተዋሂብዎ ከም ዕማም ወሲዱ ዝሰርሓሉ ዘሎ ኣዕሊልና፣ መን እዮም ከፈልቲ ግብሪ፣ ስለምንታይ ይኽፈል ዝብል ኩሉ ኣስፊሕና ተዛሪብና ነርና። ሕጂ ነዚ ካልኣይ መደብ ድማ ብዝሰፍሐ ምስዚ ዘሎ ህሉው ኩነታት እውን ኣዛሚድና ምእንታን ንኽንሪኦ፣ እዚ ካልኣይ መደብ እዚ ተቢሉ ዕድመ ተገይርለይ እውን ኣብዚ ምህላወይ ደጊመ ምስጋናይ ከቕርብ ይፈቱ። ንተኸታተልቲ ድማ ብዛዕባ እዚ ሕጂ ንህቦ በቲ ዘለና ድሩት ዓቕሚ ፈሊጦም ረቢሖም ገለ ሓበሬታ ወሲዶም ክወፁ ዘለኒ እምነተይ እውን ልዑል እዩ። ስለዚ እቲ ግብሪ ንኸፍሎ ኣበይ ይውዕል ንዝብል፣ ብመጀመርያ እንታይ ኢና ክንፈልጦ ዘለና? ሽወደን ከምቲ ብቐዳማይ እውን ዝበልናዮ ካብተን ልዑል ግብሪ ዝኽፍላ ሃገራት እያ። እዚ ኸዓ ካብ ምንታይ ዝነቅል ተልና፣ እቲ ብባጀት መልክዕ ዝቐውም እሞ ደሓር ነቲ ህዝቢ ነቲ ነባራይ ክጥቀመሉ ዘለዎ ነገራት ኢሉ መደባት ዝሰርዖ ንዕኡ ክሽፍን ኣታዊታት እውን ክህሉ ስለ ዘለዎ፣ እሞ ሽወደን ድማ ከምቲ ንፈልጦ ካብተን ብተፈጥሮኣዊ ጸጋታት ኣለወን ኢልና ንዛረበለን ኣይኮናን። ከም ንኣብነት ሚድል ኢስት እንድሕር ወሲድካ ሲ ናይ ነዳዲ ናይ ናቹራል ሪሶርስስ ሃብትን ክስታይን ኣሎ። ሕጂ ሚድል ኢስት ከድካ ኣብ ገለገለ ነፃ ግብሪ እዩ። ግብሪ ዝበሃል እውን የለን። ስለምንታይ እዩ? እቲ ኣታዊታቶም በቲ ተፈጥሮኣዊ ሃብቲ ተፈጥሮኣዊ ሃብቲ ብኡ ስለ ዝትካእ። ግን ኣብ ከም በዓል ሽወደን ግን ናይ ግድን ካባና ናባና እዩ። ሕጂ ንሕና ኣብ ዝሓሸ ናይ መነባብሮ ህይወት ክንነብር፣ ኣገልግሎት ክንረክብ፣ ደቅና ትምህርቲ ሰዲድና፣ ነፃ ናይ ትምህርቲ ኣገልግሎት ክረክብ፣ ናይ ሕክምና፣ ናይ ኢንፍራስትራክቸር፣ ናይ ኩሉ፣ ናይ ኩሉ። ነዚ ንክገብር ግን እንተ ደኣ ተፈጥሮኣዊ ሃብቲ ዘይብላ ኮይኑ ሽወደን ካበይ ኣምፂኣ ነዚ ወፃኢታት እዚ ክትሽፍኖ ኣለዋ? እሱ ከዓ ካብቲ ብግብሪ መልክዕ ዝእከብ ኣታዊታት። ሕጂ ንምንታይ እዩ ኣብ ሽወደን እንታይ ዝበሃል? ብግብሪ ፀወታ የለን። ግብሪ ማለት ንሽወደን ወይ ከዓ ንካልኦት ከም ሽወደን ናይ ኤግዚስተንስ ሕቶ እዩ። ሕጂ እንታይ እዮም ዝብልዎ? ላይፍ ብላድ እዩ። ሓንቲ ኣካል ብደይ ዑደት ደም ክትነብር ኣይትኽእልን እያ። ሕጂ ሽወደን ድማ እስካት እንተ ደኣ ተቆሪፁ ኩሉ ነገር፣ መደባት፣ ፕሮግራማት፣ ኩሉ ነገር ደው ኢሉ ማለት እዩ። ስለዚ ኣብ መጨረሻ እውን መን እዩ ድህሰ እንድሕር ኢልና ንሕና ከም ነበርቲ ማለት እዩ። ስለዚ እቲ ግብሪ ንኸፍሎ ሕጂ ዝበዝሕ ከምቲ ብቐዳማይ እውን ዝጠቐስናዮ፣ ሰባት ይኹኑ ትካላት ወፃኢታትካ ኣብዚሕካ ኣታዊታትካ ኣውሒድካ ውሑድ ግብሪ ናይ ምኽፋል ድልየትን ባህግን እዩ ዘሎ። ግን ኣዚርና እንድሕር ሓሲብናዮ ግን ኣብ መጨረሽኡ ንሕና እንተ ደኣ ተጠቀምቲ ኮይንና እሞ እቲ ንኸፍሎ ተመሊሱ ንዓና እንድሕር ደገልግለና ኮይኑ ግን ነዚስ ኣበርክቶና ክንገብር ኣለና ኢልና ፖዘቲቭሊ ክንሪኦ እዩ ዝግብኣና። ሕጂ ኣብቲ ናይ ስወደን ሶሳይቲ እውን ከምዚ ዓይነት ሜንታሊቲ፣ ከምዚ ዓይነት ኣተሓሳስባ ብምህላዉ ነቲ ኣብ ስካተቨርከት ዘለዎም ኣቲቲዩድ ብቐዳማይ ጠቒስናዮ ነርና፣ ፖዘቲቭ ይርእይዎ፣ ዕማማቱ ብገባብ ይኸይድ ኣሎ ይርእይዎ። ግን እቲ ገንዘብ ከ፣ እቲ ዝእከብ ዘሎ ኸ ኣብቲ ንሕና ንደልዮን ንበጎን ነገራት ከ ይውዕል ኣሎ ድዩ ኢሎም ግን ድሓር ናይ ምሕታት፣ ናይ ኣካውንታቢሊቲ ጉዳይ ግን ኩሉ ግዜ ከም ሕቶ የልዕልዎ። እዚ ስካተቨርከት ወይ ከዓ እቲ መንግስቲ ግብርና ዝወስድ ኣሎ፣ ግን ትራንስፓረንት ብዝኾነ መልክዑ፣ ብግሉጽነት እቲ ገንዘብና ኣብ መዓላ ይውዕል ኣሎ ዶ ዝብል ሕቶ ግን የልዕሉ ማለት እዩ። ሕጂ ሕፅር ብዝበለ ከምዚ ንሪኦ ዘለና ኣብዚ ስላይድ፣ ሓደ ሰብ ንኣብነት ንውሰድ 30,000 ንወርሒ ደሞዙ ቅድሚ ግብሪ ተቆፂሩ ዝሰርሕ፣ ኣብ ዓመት ክንደይ ኣታዊታት ኣለዎ እንድሕር ኢልና፣ 473,000 ብሩቶሎን ዝበሃል እዚ ቅድሚ ግብሪ ኣታዊታት ኣለዎ። ካብዚ ግን ክንደይ ይኸፍል እንተኢልና፣ 246,000። እዚ እንታይ እንታይ የጠቓልል? እቲ ሰራሕተኛ ካብቲ ኣታዊታቱ ተቆሪፁ ዘበርክቶን እቲ ኣስራሓይ እውን ኣብ ልዕሊኡ ኣርቤትሲቫረ ኦቪፍት ዝበሃል ናይ ሰራሕተኛታት ግብሪ ኢሉ ኣብ ልዕሊኡ ደሚሩ እውን ነቲ ፅባሕ ንግሆ ንስኻ ትግልገሎ ነገር ዘበርክት። እዚ ተደማሚሩ 246,000። ናይ ጡረታ ብፐርሰንተጅ ናይ ጡረታ ናይ ካልእ ካልእ። ሕጂ ድሕር ብፐርሰንተጅ ርኢናዮ ካብ 470፣ 250 ከባቢ እንተ ደኣ ትኸፍል ኣለኻ፣ ዳርጋ ፍርቂ ናይቲ ኣታዊታት ብግብሪ እዩ። 40 ካብ ሚእቲ ከባቢ። ልዕሊ 40 ካብ ሚእቲ እቲ ኤፌክቲቭ ሬት እንድሕር ርኢናዮ። ሕጂ ብጣዕሚ ኣዝዩ ልዑል እዩ። ስለዚ ኣብቲ ገለገለ ዓድታት ዋላ ሓንቲ ኣይከፍላን እየን ክበሃል ከሎ፣ ኣብ ከም በዓል ሽወደን ግን ልዕሊ 40 ሚእታዊት፣ ልዕሊ 30 ሚእታዊት፣ እቲ ውልቀ ሰብ ኩሉ ተደሚሩ ምስ ናይ ሰራሕተኛታት ከዓ፣ ናይ ኣስራሓይካ ዝኸፍለልካ ከዓ ልዕሊ 40 ሚእታዊት ትኽፈል ክበሃል ከሎ ኣዝዩ ዓብዪ እዩ። ግን እንታይ ኢና ክንርኢ ዘለና? ከምቲ ዝበልናዮ ኣበይ ይውዕል ኣሎ እዚ ንኸፍሎ ዘለና? ሕጂ ናይ ኣከፋፍላ ግብሪ ናይ ሽወደን ፕሮግሬሲቭ እዩ። እዚ ማለት ከዓ ዝወሓደ ኣታዊ ተለካ ዝወሓደ ግብሪ ትኸፍል፣ ኣታዊታትካ እንዳለዓለ እንዳበዝሐ ምስ ዝመፅእ ከዓ እቲ ኣታዊ ትኸፍሎ ግብሪ ከዓ ብኡ መጠን እናበዝሐ እዩ ዝኸይድ። ስለዚ ክጅምር ከሎ ብምንታይ? ኮሙናል ስካት ኢሉ ይጅምር፣ በቲ ካውንት ንብሎ ናቱ ተበርክት፣ ድሕሪ ውሑድ ዓቕሚ ኣለካ ኮይኑ፣ ኣታዊታት ኣለካ ኮይኑ፣ ግን ንስኻ ዝተፈላለየ ስራሓት ድሕሪ ሰሪሕካ፣ ኣታዊታትካ እንተ ደኣ ካብ ሓደ ሌቨል ንላዕሊ እንተ ደኣ ወሲኹ እሞ በዚሑ ከዓ ስታትሊክ ስካት ዝበሃል ከዓ ናይ ሃገራዊ ግብሪ ከዓ ትኸፍል ማለት እዩ። ሕጂ እዚ ስታትሊክ ስካት ዝበሃል ኩሉ ሰብ ኣይኮነን ዝኸፍል፣ እቶም ልዑል ኣታዊታት ዘለዎም እዮም ዝኸፍልዎ። ስለዚ እዚ ግብሪ እዚ ምስ ተኣከበ ኣበይ ኣበይ ይውዕል ድሕር ኢልና፣ ብቲ ናይ ስታተን ድሕር ርኢናዮ ኮይንና፣ ሕጂ ንኣብነት ኣብ ፈረልድራ ፎርሼክሪን ሓደ ሰብ ቆልዓ ወሊዱ ገዝኡ ኮፍ ምስ ዝብል፣ 80 ሚእታዊት ናይ ደሞዙ እንዳተኸፈለ ን240 መዓልታት ኣብ ገዛ ኮፍ ክብል ይኽእል እዩ። ስለዚ ካበይ እዩ ዝኽፈሎ ዘሎ እቲ 80%? ኣስራሓይ ኣይኮነን። ስለዚ እስኻ ኣነ ቆልዓ መፂኦምን ኣለዉ ወይ እውን ዋላ ድሕር ዳብል ወሊድካ ትዊንስ ከዓ ብኡ መጠን እቲ መዓልታት ናይ ትወስዶ ይባዛሕ። ኣብ ገዛ ኮፍ ኢልካ ትባዛሕ። እዚ ከዓ ኣቦን ኣደን ከዓ 240 መዓልታት ትወስዱ። ሕጂ ክልቲኦም ሰራሕተኛ እንድሕር ኮይኖም እሞ እቲ ኣብ ስራሕ ደው ኢሉ ኮፍ ኢሉ ደቁ እንዳረኣየ ፋሚሉ እንዳኣለየ ግን ከባቢ 80% ናይ ደሞዙ ግን ክኽፈል እንከሎ እዚ ገንዘብ እዚ ካበይ ይመፅእ ኣሎ? ካብቲ ስካት ዝኽፈል ዘሎ እዩ። ስለዚ እዚ እንድሕር ርኢናዮ ከም ንሪኦ ዘለና ኣብዚ ስክሪን፣ እዚ ማለት እዩ። ድሓር ካልእ ባርንቢድራግ ወርሓዊ ቆልዑት ዘለዎም ክሳይ ይወስዱ። ኦካሳ ሕጂ ብሰዓት እዚ ከም ንሪኦ ዘለና ድሓር ኣስፊሕና ንዛረበሉ ንኸውን፣ ሰብ ካብ ስራሕ ብዝተፈላለየ መንገዲ ክእለ ይኽእል እዩ። ወይስ ብናቱ ናይ ጥዕና ጸገማት ወይ እውን እቲ ኣስራሓይ፣ ናይ ስራሕ ዋሕዲ ምስ ዝህሉ እሞ በቃ ካብ ሕጂ ንኔው ደው ኢልካ ኣለኻ ስራሕካ ተባሂሉ ናይ ኦፕሰይኒንግ ክሳይ ምስ ተዋህቦ ብድሕሪኡ ክሳብ ስራሕ ረኺቡ ናብ ስራሕ ዓለም ዝኣቱ ናብቲ ዕዳጋ ናይ ማርኬት ናይ ስራሕ ስጋዕ ዝኣቱ መታተይ መጻንሒ ን300 መዓልታት ዝኸውን ዝወሃቦ፣ ናይ ኦካሳ ዝበሃል ናይ ኣርቤትስሎስ እርሸትኒን ኣሎ። እዚ ካበይ እዩ ዝኽፈል ዘሎ? ነቶም ስራሕ ዝሰኣኑ። ነቶም ስራሕ ዝሰኣኑ። እዋ። ካልእ እውን እዚ ኢንፍራስትራክቸር፣ እዚ ኩሉ ጽርግያታት ዲኻ ትብሎ ብሪጅ ድዩ ወላ ገለ ድዩ ገለ ድዩ እቲ ኢንፍራስትራክቸር ንሕና ንነብረሉ ዘለና ከባቢ ንዕኡ ኣብ ምምዕባሉን ኣብ ምኽሳይን ከዓ ካበይ እዩ ዝመጽእ ዘሎ? እቲ ንሕና ንኸፍሎ ዘለና ንዑ ድውዕል ሕጂ ካብዘን 240 ገለን ሽሕ ተኸፍለን እቲ 4700 ናብ ኢንፍራስትራክቸር እዩ ዝኸይድ። ካልእ፣ ሽወደን እውን ኣባል ኤውሮፓዊ ሕብረት እያ። ኤውሮፓዊ ሕብረት ከዓ ንብዙሕ ዕማማት ዝውዕል ድማ ኣብቲ ናይ መዓልቲ ዓመታዊ ባጀት ናተን ድማ እዝን ከድልየና እዩ ተባሂሉ ንኩሉ ንኤውሮፓ ዝውክል፣ ፕሮግራማት ክሰርዕ ከሎ ከዓ ሽወደን ኣባል ከም ምዃና ከዓ ናታ፣ ብፅሒታ ፋክቶራ ከዓ ትኸፍል። ንዕኡ ዘበርክቶ እውን ካብቲ ኣካል ናይ ክስታይ እዩ። ሚግሬሽን፣ ኢንቴግሬሽን ንሕና መፂና። ኣነ ሕጂ ዝከረኒ መጀመርያ ብዛ ዓዲ ምስ መፃና ወረቐትካ ረኺብካ እሞ ብሞያኻ ቀልጢፍካ ናብ ስራሕ ዓለም ናይ ምእታው ዘሎ ዕድል ብጣዕሚ ጸቢብ እዩ። ግን እንታይ ናይ ኢንትሮዶክሽን ተባሂሉ ምስ መጻኻ ኣብቲ ሲስተም ምስ ኣተኻሲ ወርሓዊ፣ ሓገዛት ይወሃበካ። ብኡ እንዳተቐለብካ ትጸንሕ እሞ ሽዑ ኸዓ ናብ ስራሕ ዓለም ንኽትኣቱ ድማ ፕራክቲክ ዝበሃል፣ ገለ ገለ ተባሂሉ ቀስ እንዳበልካ ኣብዚ ሕጂ ኣክቲቪቴት ስተ ዝበሃል ገለ ዝበሃል ገለ ዝበሃል እዚታት ኩሉ ድኽፈል ክፍሊታት ካበይ ድመጽእ? ካብቲ ናይ ክስታይ። ብድሕሪኡ ከም ዝበልናዮ እዚ ናይ ስታትሊ ኮይኑ እቶም ኮሙናል ንኸፍሎም ከ ናበይ ይኣቱ? ንኣብነት ኣብ ቢብሊዮቴክ ተጠቀምቲ ኢና ንሕና። ናብ ቤት ንባብ ቤተ መጻሕፍቲ ቤተ መጻሕፍቲ ኸይድካ ትልቅሖ ትብሎ ኩሉ ብነጻ እዩ። ንኸፍሎ ነገር እውን የለን። ሕጂ እዚ እንታይ እዩ? ቤት ትምህርታት ፎሽኩላ ኢድሮት ደቅና ሕጂ ኣቐዲምና እንታይ ክትብለኒ ጸኒሕካ? ደቀይሲ ኣብ ኣክቲቪቴት ኩዕሶ፣ ናይ ኩዕሶ ባስኬት፣ ስፖርት ባስኬትን ኣጻዊተ እዮም ጸኒሐ። ሕጂ፣ እቲ ስኻኡ ትረኽቦ ሰርቪስ ደቅኻ ሰዲድካዮም ኣብኡ ዝገብሩሎም ኩሉ ነገራት እስኻ ብመጠን ገንዘብ ካብ ጅባኻ ክፈሎም ምስ ትበሃል ምስቲ ነቶም ትሬናረ ነቲ ኣብኡ ደሎ ወጻኢታት ነቲ መካሪ ናይ ክሳይ ነዚ ኩሉ ኩሉ እዚ ወለዲ ካብ ጅባና ኣውፂእና ክንከፍሎ እንተንበሃል ነርና ኮይና ናይ ባጀት ቅልውላው እውን መጋጠመና ነይሩ ማለት እዩ። ግን ኢንዳይሬክትሊ ግን ካብቲ ንሕና ንኸፍሎ ዘለና ግብሪ ግን ነበርክቶ ዘለና ኣብዚ ኸዓ ይውዕል ኣሎ። ስለዚ ንሕና ከም ውልቀ ሰባት፣ ከም ፋሚሊ፣ ከም ሕብረተሰብ ኩላትና ካብቲ ንሕና ንኸፍሎ ዘለና ግብሪ ብዝተፈላለዩ መልክዑ ኤቭሪ ስቴፕ ኣብ ህይወትና ንኸዶ ንየማን ንጸጋም እንድሕር ጠሚትና እቲ ንረኽቦ ኣገልግሎት ኩሉ በቲ ንሕና ንኸፍሎ ዘለና ተገልቢጡ ንዓና ዝብለና ማለት እዩ። እዚ ንምፍላጡ ካብ ሽወደን ውፅእ ኢልካ ኣብተን ምምዕባል ዘለዋ ሃገራት እንድሕር ከይድካ ኣብተን ኣዝዩ ትሑት ኣታዊታት ዘለዎ እንድሕር ርኢኻዮ ክትንቀሳቐስ እንከለኻ ብዙሕ ኣገልግሎት ይጎድለካ፣ ብዙሕ ትስእን። ሽዑ እቲ ንሕና ሕጂ ፎር ግራንትድ ወሲድና ከም ሓደ ቅቡል ንዓና መሰልና እዩ ኢልና ወሲድና ንኸዶ ዘለና ንዑ ምስ ሰኣናዮ እዚ ሕጂ ብዚ ንረኽቦ ዘለና ክነስተብህል ንፍትን። ስለዚ እንታይ ማለት እየ፣ እንታይ ንምባል እየ ዝድምጽእ ዘለኹ፣ ሽወደን ውሃ ዘበለት ክስታያ ንማለት ዘይኮነ፣ ሬክላም ዘይኮነ፣ ግን ብውሕድ ዓቕምና ግን ሲ እቲ ንሕና ንኸፍሎ ዘለና ተመሊስና እውን ንግልገሎ ከም ዘለና ንምስትብሃል ዝዓለመ እዩ ማለት እዩ። ብጣዕሚ ጽቡቕን ሰፊሕን እዩ፣ ከምዚ ዝበልካዮ። ክቡራት ተኸታተልቲ መደብና፣ መደብና ይካየድ እዩ ዘሎ። ኣብ ቀዳማይ ሕቶ ሓቡና ኣቡበከር ሰፊሕ መብርሂ ሂቡ። ሕቶታት እንተለኩም፣ ኣብዚ ሰሙን እዚ ብዙሓት ሕቶታት ተቐቢልና ኣለና፣ ንዕኦም ክንትንክፎም ኢና። ግዜ ምስ ዝህሉ ሕቶታትኩም ብቐጥታ እውን ኣብዚ መሰንጀር ክትገድፉ ትኽእሉ ኢኹም። ካብዚ መሰንጀር እንዳ ኣረና ኸኣ ንሓውና ኣቡበከር ሕቶታት ከነቕርበሉ ኢና። ሓውና ኣቡበከር፣ ኣብቲ ዘተና ብምቕጻል፣ ስካት ምኽፋል ትርጉሙን ከምቲ ዓንተወይ ዝበልካዮ፣ ነዚ ሃገር እዚ ናይ ደም ዑደት እዩ። እሱ ካብ ኮነ ስካት ኣብ ግዜኡ ዘይምኽፋል እንታይ እዩ እቲ ጸገም? ሕጂ፣ እወ፣ ኣገዳስነት ግብሪ ርኢናዮ። ስለዚ እቲ መንግስቲ ኸኣ እቲ ተደልዩ ዘሎ፣ ተሰሊዑ ዘሎ ባጀት፣ እቲ ክእከብ ዝግብኦ ግብሪ ኣብ ግዜኡን ሰዓቱን ንኽእከብ ኩሉ ግዜ ዴድላይን ዝገብር እዩ። እዚ ዓይነት ግብሪ እዚ ኣብ ከምዚ ዓይነት ግዜ ክእከብ ኣለዎ። እዚ ዓይነት ትካል እዚ ውልቀ ሰባት ኣብ ከምዚ ግዜ፣ ሕጂ እንታይ ኢና ንብል ዘለና? ንኣብነት ናይ ውልቀ ሰባት እንድሕር ወሲድና ሲ፣ እቲ ናይ መጨረሻ ኣታዊታትካ ተፍልጠሉ ናይ ግዜ ሰሌዳ ዕለት 4 ማይ እዩ። ሓደ ኢንኪልድ ፊርማ ዝውንን ሰብ ናቱ ከመልክቶ ዘለዎ ሓደ ኣክሴቡላ፣ ኩለን ትካላት ይኹና ውልቀ ሰባት፣ እቶም ከፈልቲ ግብሪ ዝበሃሉ ኣብ ግዜኦምን ሰዓትን ንኽኸፍሉ ናይ ግዜ ገደብ ሰሌዳ ይገብረሎም እዩ። እዚ ኸኣ ንምንታይ እዩ? እቲ እስካት፣ እቲ ግብሪ ብግዜኡን ሰዓቱን ክእከቡ እሞ ሽዕኡ ኣብቲ መዓላ ኸኣ ኣብ ግዜኡን ሰዓቱን ከኣ ንኽውዕል። ግን ሕጂ ነዚ ንምርግጋጽ እቲ መንግስቲ ወይ ከኣ እቲ ስካት ተበርከት እንታይ እዩ ዝገብር? ደንጒኻ ምኽፋል፣ ኣብ ግዜኡ ዲክሌር ዘይምግባር ከኣ ምስኡ ምስኡ ዝተኣሳሰሩ መቕጻዕትታት ከኣ የተኣታቱ ማለት እዩ። ስለዚ ብግዜኡ ክኽፈል ኣለዎ። ሕጂ ኣብ ግዜኡ፣ ሕጂ ብዛዕባ ናይ ምኽፋል፣ ቅድሚ ምኽፋል ምሕባር እዩ ዝመጽእ። ናብኣ ክንመጽእ ኢና እዋ። ሕጂ ኣብ ግዜኻ ክትሕብር ኣለካ። ንኣብነት ትካላት ብዛዕባ ሞምስ እንተ ደኣ ኢልና ተዛሪብና፣ ሰለስተ ዓይነት ተፈላለየ ናይ ሞምስ ምምልካት ኦልተርናቲቭስ ኣሎ፣ ምርጫታት ኣሎ። ወርሓዊ ዝገብሩ ኣለዉ፣ ሰለስተ ወርሓዊ ዝገብሩ ኣለዉ፣ ዓመታዊ ዝገብሩ ኣለዉ። ሕጂ ወርሓዊ ክበሃል ከሎ ዕለት 12 ናይ ነፍሲ ወከፍ ዝመጽእ ዘሎ ወርሒ እዩ ክግበር ዘለዎ እንድሕር ተባሂሉ፣ ኣብቲ ሰዓት እቲ እንተ ደኣ ተዘይተገይሩ፣ ምስኡ ዝተኣሳሰር መቕጻዕቲ ኣሎ ማለት እዩ። ፎርሼኒን ኦቪፍ ትበሃል ናይ ደንጒኻ ናይ ምሕባር። ሕጂ ብድሕሪኡ ሕጂ ከም ኣሰራርሓ ስካት ተበርከት እንታይ እዩ ዝገብር? መጀመርያ ስካት ተኮንቶ ዝበሃል ኣሎ፣ ናይ ውልቀ ሰብ ይኹን ወላ ናይ ትካል። እዚ ስካት ተኮንቶ እዚ ቀጻሊ ንሕና ኣቲና ኣበይ ዘሎ ንእወድ ኢና ዘለና ንእውድ ክንፈልጠሉ ዘለና ጉዳይ እዩ። ሕጂ ስካት ተበርከት እንታይ ይገብር? እቲ ስካት ተኮንቶ ዝበሃል ሕሳብካ ናይ ኮንቶ ኣብ ስካት ኣብቲ ታክስ ኦፊስ ዘሎ እንተ ደኣ ልዕሊ 100 ክሮና እንድሕር ኮይኑ እሞ ኔጌቲቭ ክትከፍሎ ዝግብኣካ እንታይ ድገብር? ክትከፍሎ ኣለካ ዝብል መልእኽቲ እዩ ይኸፍቶ እዩ ዝሰዱልካ። እንድሕር እሱ በዚሑ ናብ 2000 ገጹ፣ ካብ 2000 ንላዕሊ ገጹ እንተ ደኣ ደይቡ፣ እቲ ኦቭስቴምኒ እንዳግ ዝበሃል ኣሎ፣ ጸብጻባት ዝገብሩሉ መዓልቲ፣ ኣብቲ ሰዓት እቲ እንተ ደኣ ደይተኸፍለ ኸኣ ሽዑ ክራቭ ትርር ዝበለ መዘኻኸሪ ኸኣ ብቐይሕ ይስደደልካ ማለት እዩ። ኣብቲ ሄምሲዳ ናትካ፣ ኣብቲ ሚና ሲዶር ድሕሪ ኣቲኻ። ነዚ እንተ ደኣ ኣብ ግዜኡን ሰዓቱን ኣይከፈልካዮን ግን፣ ስካት ተበርከት ከምቲ ዝበልናዮ ኣብ ግዜኡን ሰዓቱን ገንዘቡ ክእክብ ስለ ዘለዎ፣ ሽዑ እንታይ እዩ ዝገብር? ናብቲ ሳልሳይን ተገዲዱ ዝኣትዎ ኣማራጺ ናይ ክሮኖፎግደን ዝበሃል፣ እዚ ናይ ኢንፎርስመንት ኦቶሪቲ። ሕጂ ናብ ኣስገዳዲ ሓይሊ። ኣስገዳዲ ሓይሊ። ኣብዚ ዓዲ እሱ ጥራይ ደይኮነ፣ ወላ ትካላት እውን ውሕስነት ዝህበን እዩ ማለት እዩ። እንታይ ማለት እዩ? ሓደ ንስኻ ከም ትካል ድዩ ወላ ከም ውልቀ ሰብ ናይ ኮንሳልቲንግ ሰርቪስ ዲኻ፣ ዝኾነ ዓይነት ንብረት ዲኻ ሸጥካ፣ ኣገልግሎት ዲኻ ሸጥካ፣ እንተዘይተኸፊልካ። ፋክቱራ ሰዲድካ ስኻ ኢንቮይስ እንተ ደኣ ኣብ ግዜኡን ሰዓቱን እንተዘይተኸፊልካ፣ ፖሚነል ትሰድድ መዘኻኸሪ፣ እቲ ፖሚነል ሰጊሩ እውን እንተ ደኣ ደንጉዩ ካልኣይ ትሰደሉ፣ ኣብ ሳልሳይ ግን ናብ ክሮኖፎግደን ኢኻ ትሰዳ። ክሮኖፎግደን ከኣ እቲ ጉዳይ ሪኡ ንዓኻ እቲ ክኽፈል ዘለዎ እቲ ስራሕ ተሰሪሑ ድዩ ተሰርሐን፣ እቲ ንብረት ተሸይጡ ድዩ ኣይተሸጠን ምስ ኣረጋገጸ ንዓኻ ገንዘብካ ይዓጽወልካ እሞ ሽዑ ካብ መን ንደልዮ? ካብቲ ውልቀ ሰብ ወይ ከኣ ትካል ነቲ ሰርቪስ ዝዓደገ። ሕጂ ክሮኖፎግደን ሳዕቤናቱ ድማ ከቢድ እዩ። ሕጂ ወላ እውን ኣብ ውልቀ ሰብ ኣብ ትካላትን ክሮኖፎግደን ክበሃል ከሎ ዓብዪ ኣዝዩ ጽዑን እታ ደብዳበ ክትመጸካ ከላ ካብ ክሮኖፎግደን ትፈጥሮ ስነ ኣእምራዊ ክስታይን ከባድ እያ። ስለምንታይ እያ ከባድ ትገብራ? ቀዳማይ ነገር ክሮኖፎግደን ሙሉእ ሓይሊ ኣለዎ፣ በቲ መንግስቲ ዝተዋህቦ መዝነት ኣለዎ። መዝነት ኣለዎ። እቲ ዘይተኸፍለ ግብሪ እሞ ኣክንዳኻ ኮይኑ ነቶም ዝግብኦም ኣሕዊዎም ደሎ ኣብ ምምላሶም። ኮንቶኻ ድዩ ክወሮ፣ እስኻ ትውንኖም ንብረታት ድዩ ሸይጡ ከምልሶ? ሕጂ ኣብ ክሮኖፎግደን ዌብሳይታት ድሕር ኣቲና እንታይ ኣሎ ኣብኡ መካይን ድየን ገዛውቲ ድዩ ገለ መለታት ዝሸየጥ ናብ ጨረታታት ገለ ትርኢ። እንታይ እሱ ከምኡ ገይሩ ሃጊሩ ገንዘቡ ንኸምልስ ማለት እዩ። ሕጂ ኣብዚ ደረጃ ዋላ እንተዘይበጻሕካ ግን ግብርኻ ኣብ ግዜኡን ሰዓትካን ብዘይምኽፋልካ ናብ ክሮኖፎግደን እንተ ደኣ ተሰዲዱ ስካተቨርከት ዝግብኦ ኣታዊታቱ ኣውሒሱ ኣሎ። ክሮኖፎግደን ግን ንዓኻ ሽዑ ግዜ ገደብ ይበካ እሞ እንተዘይተኸፊልካዮ ሽዑ ኣንማርክን እዩ ንበሃል ዶት ነጥቢ ይተሓዘልካ ማለት እዩ። እዛ ነጥቢ እዚኣ ድማ ምስ ኩለን ተን ክሬዲት ኡፕሊስኒን ዝህባ ፈረታግ ኣለዋ። ንኣብነት ብዛዕባ ነብስኻ ዕዳታትካ። ሕጂ ንዐን እቲ ሓበሬታ ምስ ተዋህበን ንዓኻ ከም ውልቀ ሰብ ትካል እውን ከም ትካል ኣብቲ መዓልታዊ ናይ ክስታይ ህይወትካ ብብዙሕ ነገር ይጸልወካ። ንኣብነት እስኻ ብዝወሓደ ንውሰድ ናብ ዓቢ ከይከድና ብዝወሓደ እስኻ ገዛ ቀይርካ ኣብታ ዝኸድካዮ ገዛ ኮምሄም ኢንተርነት እንተ ደኣ ኮፕላ ክትገብር ደሊኻ ንኮምሄም ደዊልካ ኣፍታል ክትፍርም ምስ ትደሊ መጀመርያ ዝገብርዋ ፐርሽን ኑመርካ ሃባ ኢሎም ክሬዲት ኡፕሊስን እዮም ዝገብሩ። ሕጽር ዝበለ ሳማራይዝ ዝኾነ ታሪኽ ህይወት ናትካ ከም ማለት ንውሰዶ። እዚ ኸኣ እንታይ ኣብ ቁጠባዊ ጉዳይካ ማለት እዩ፣ ፋይናንሳዊ። እስኻ ዕዳ ኣለካ ድዩ የብልካን፣ ዕዳ ካብ ግቡእ ትኸፍል ዶ ኣይትኸፍልን፣ ኣንማርክን እዛ ንብላ ዘለና ካብ ክሮኖፎግደን ዝመጽት ኣንማርክን ኣላትካ ድያ? ድሕር ኣለካ ኮይኑ ሽዑ ብኣ ከለኻ እቲ ውዕል ክንፍርም ኣይንኽእልን ኢና በሃል። እዋ ምኽንያቱ ብግቡእ ትኸፍል ሰብ ኣይኮንካን። ኣይኮንካን። ሕጂ ብዚ ብብዝሕን ብውሕድን ኣይኮነን። ስለዚ ብውሕድ ዘይተኸፍለ ኢንቮይስ እውን ኣብዚ ደረጃ እዚ ዝኣተዉ ውልቀ ሰባት ይኹን ትካላት እውን ኣለዉ። ብዘየገድስ እንታይ እዩ ሕጂ ስኻ ኣብቲ ብላክ ሊስት ኣቲኻ ኣብቲ ጸሊም ሊስት ኣቲኻ መዝገብ ኣቲኻ ንዓኻ እዚ መዝገብ እዚ ኸኣ ከከም ዓይነቱን ክስታዩን ን3 ዓመት ን5 ዓመት ዝጸንሕ እውን ኣሎ። ስራሕ ኣብ ተመልክተሉ ኣስራሒኻ እንተ ደኣ መንነትካ ደይፈልጠካ ኮይኑ እሞ ጽባሕ ንግሆ ኸኣ ንዓኻ ሓላፍነት ሂቡ ከስርሓካ እንድሕር ኮይኑ መን ምዃንካ እንድሕር ደይፈሊጡ ናብ ክሬዲት ኡፕሊስኒን ብዛዕባኻ ሓበሬታ ምስ ዝህብ እሞኡ እዚ ንብሎ ዘለና ኣንማርክኒን እንተ ደኣ ሪኡ ብዛዕባኻ ክጠራጠር ይጅምር። ስለዚ እቲ ናይ ስራሕ ኦፈር ክህበካ ኢሉ ሓሲቡ ዝነበረ ኸማን ክስሕቦ ይኽእል እዩ። እዚ ብብዙሕ መገዲ ብብዙሕ መገዲ ኢኻ ትጽሎ። እስኻ ስራሕ በርቲዕኒ ኣሎ በዚሕኒ ደኺመ ክሳዕ መዓስ ሰራሕተኛ ኮይነ ክነብር ሕጂ ናይ ገዛእ ርእሰይ ትካል ገይረ ክኸይድ እደሊ ኣለኹ ኢልካ ሓሲብካ እሞ ናይ ፋይናንሳዊ ዓቕሚ እንድሕር ደይብልካ ናብ ባንኪ ኸይድካ ልቓሕ ክትወስድ ድዩ ወይ ገለ ድዩ እንድሕር ኢልካ ሓሲብካ ባንኪ እውን ስቕ ኢሉ ስለ ዝሃብካዮ እቲ ኣፋሽ ፕላን ናትካ ቢዝነስ ፕላንካ እሞ ኣጸባቢቕካ ስለ ዘቕረብካዮ ንዑ ጥራይ ተቐቢሉ እዚ ይግብኣካዮ እንካ ክንድዚ ሂብናካ ኣለና ይብለካን እዩ። እዚ እውን ክሬዲት ኡፕሊስኒን ብዛዕባኻ ገይሩ እንታይ ኢኻ ትኸፍል ዲኻ ጽባሕ ንግሆ ሪስክ ዲኻ ኣይኮንካን ይርእይዎ። ይርእይዎ። ስለዚ እዚ እስካት ኣብ ግዜኡ ሰዓትን ዘይምኽፋል ሳዕቤናቱ ኣዝዩ ኣዝዩ ከቢድ እዩ። ከቢድ እዩ። እዋ ሓውና ኣቡበከር፣ እዚ ዝበልካዮ ብሰፊሑ ኣብ ህይወት ወዲ ሰብ ዝጸልዎ ጽልዋታት ብሓፈሽኡ እስካት ጥራይ ዘይኮነ ኩሎም ዓይነት ኣብዚ ዓዲ ክትከፍሎም ዝግብኣካ እሞ ናትካ ምዃኖም ምስ ኣረጋገጽካ ኣብ ግዜኡ ምኽፋል ዝገልጽ እዩ። ሓደ ካብኡ ኸኣ ስካት፣ እቲ ሲሪየስ ወይ ከኣ ዕቱብ ጉዳይ። ኣብ ኣከፋፍላ ግብሪ ክንምለስ፣ ብዙሓት ካብ ተዓዘብትና ዝሓተትዎ ሕቶ፣ ንኣብነት ደክለሬሽን መደቃቐሲ ምስ መጻካ፣ ወይ ከም ዘለዎ እቲ ስካት ዝሰደደልካ ኣታውታትካን ክትከፍሎ ዝግብኣካን ምስ ሰደደልካ፣ ተቓውሞ ዘይብልካ ተኾንካ ወይ ዝምላእ እንተዘይብልካ ወይ ዝስደድ እንተዘይብልካ ወይ ዝያዳ ኸኣ ክትነግር፣ ማለት ደክላሬራ መደቃቐሲ ሲ ኣታውታትካ ትገልጽ፣ ኣብኡ ኣታውታትካ ኣሎ፣ ወጻእታትካ ገሊጽካ ክምለሰካ ትደልዮ ነገር እውን እዝን እዝን ኣውጽኤ ትብሎ ነገር ኣሎ ትማዘግቦ። ኣብዚ ብዙሕ ግዜ ሰባት ይጋገዩ እዮም። እንታይ ክግበር ኣለዎ፣ እንታይ ክጸሓፍ ኣለዎ፣ እንታይ ክስደድ ኣለዎ፣ እንታይ ክስደድ የብሉን። ብዙሕ ግዜ ኣብዚ ጉዳይ እዚ እንታይ ትብል? እወ፣ ሕጂ እታ ዝዓበየት ነገር ብዛዕባ ግብሪ ትምልከት፣ እታ ኩላትና ተሻቕለና እንታይ እያ? ኣብ መጨረሻ ክንደይ ክፈል ክብሉኒ እዮም፣ ክንደይ ምለስ ክብሉኒ። ሕጂ ክምለሰካ እዩ ክርኢ ከሎ ሰብ ይሕጎስ። ስለምንታይ? ካብ ነጻ ዕዳ ኢኻ፣ ከማም ብኣንጻሩስ ትእውደና ኢኻ፣ ንሕና ክንከፍለካ ኢና እዮም ዝብሉኻ ዘለዉ። ግን ብኣንጻሩ ግን እቲ ዝኸፈልካዮ ወይ ክትከፍሎ ዝግብኣካ ግብሪ ግን ካብቲ ንስኻ ከፊልካዮ ዘለኻ ልዑል ስለ ዝኾነ ግን ክንድዚ ክትመልስ ኢኻ ትበሃል። እዚኣ ኣሰካፊት ኩነታት። ሕጂ ነዚኣ ንምውሓድ ተባሂሉ ሕጂ ኣብ ምንታይ ኣተኲርና ኢና ክንዛረብ? ናይ ትካላት ዘይኮነ፣ ሕጂ ኣብ ውልቀ ሰባት። ከም ናተይ ናይ ውልቀ ሰባት እያ፣ እወ። ከም ርድኢት፣ እወ። ሕጂ እቲ ዝበዝሕ ተኸታታሊ ነዚ መደብ እዚ ዝከታተሎ ዘሎ እንታይ ኢለ ኣነ ኣምን? ውልቀ ሰባት እዩ። ሕጂ ምስ መጸ፣ እዚ ዲክላራኹን እዚ ብኪቭራ ድዩ ወላ ብወረቐት መስርሕ ድሮ ኩላትና ተቐቢልናዮ ኣለና። ሕጂ ክልተ ኣማራጺ ኣሎ። ከምቲ ዝበልካዮ፣ እንተ ደኣ እቲ ኣብኡ ተዋሂቡ ደሎ እሞ ስካተቨርከት ካብ ዝተፈላለየ ሓበሬታታት ኣኪቡ፣ እዚ ኣታዊታትካ መጺእና ኣሎ፣ ክንድዚ ክትከፍል ተቖሪጽካ ኣሎ፣ ክንድዚ በጺሕና ኣሎ፣ ክንድዚ ኸኣ ክትከፍል ይመስል ኣሎ ኢሉ እቲ ሓፈሻዊ ክስታይ ምስ ሰደደልካ፣ ገሊኡ ምስ ረኣዮ ብኡ ይዓግብ እሞ ይሪኦ፣ ደሞዙ እንታይ እዩ ኣብኡ ከሎ፣ ኦኬ፣ ዋላ ሓንቲ ዝገብሮ ለውጥታት የለን ኢሉ የረክቦ ማለት እዩ። ሕጂ እዚ እንተ ደኣ እዚአን ኣለዋ ተባሂሉ ንዑ ሪኡ ድሕሪ ዓጊብለን ሰዲድወን፣ እታ ዝተባህለት እታ ውሳነ ናይ ምቕያር ተኽእሎታት ኣዝዩ ውሑድ እዩ። ስለዚ እዩ ድማ ስካተቨርከት ኣብ ግዜኡ ድሕሪ እዚኣ ብዘይ ምቕያር ልዕሊ ክሳብ ዕለት 31 ኣብ ኢድና እንተበጺሓ፣ ክሳብ ኤፕሪል፣ ኣብ ኤፕሪል ፍርቂ ደሎ ገንዘብኩም ክምለሰልኩም ይኽእል እዩ ዝብሉ ማለት እዩ። ግን እንታይ ይመጽእ? ነቲ ምለሶ ዝበሃል ተጠቒሱ ዘሎ ንዕኡ ንኸዋሕድ ግን ውልቀ ሰባት እንታይ ይገብሩ? ሕጂ ብዚኣ እያ እታ ሕቶኻ ትመጽእ ዘላ። ወጻኢታት ተባሂሉ ክረኣየልና ከነርእዮ ዘለና ነገር ተባሂሉ፣ ንኣብነት ናይ ውልቃዊ መኪናኻ ካብ ገዛ ናብ ስራሕ ትንቀሳቐሰላ እንተ ደኣ ኾንካ፣ ሕጂ ናይ ነዳዲ ኣለኒ፣ ናይ ቤንዚን ኣለኒ። ሕጂ ብዚ ንሕና ነማኽረሉ ወይ ከኣ ንሕግዞም ሰባት ናይ ቀጻሊ ዝመተና ሕቶ ሕጂ እንታይ እዩ? ወጻኢታት ኣለዋኒ ናይ መኪና፣ እሰን ከእትወን ደልየ ኣለኹ። ብዛዕባ እንታይ እዩ ተእትዎ እንድሕር ኢልካ፣ ካብ ስራሕ ናብ ገዛ ብመኪናይ፣ ውልቃዊ መኪናይ ስለ ዝጥቀም ዘለኹ፣ ናይ ነዳዲ ኣለኒ፣ ናይ ትራንስከልስካት ኣለኒ፣ ካልእ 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 ወጻኢታት ኣለኒ። ሕጂ እሞ ከመይ ድሕሪ ኢልካ፣ በቃ ግምታዊ ዝሓለፈ 30,000 ሰዲደ ነይረ፣ ሕጂ ኸኣ ወላ ሓደ 40,000 ገለ መለ እትወለይ፣ 25,000 ተገበርክዎ ከመይ ይመስለካ ወይ ገለ መለ ዝበሃል ዘረባታት ትሰምዕ ኢኻ። ሕጂ እዚ ኣዕሚቕናስ ንሓስበሉ ዶ ኣለና? እንታይ ማለት እዩ? ረሰ ፍሮን ሄም ኣርቤተ፣ ካብ ገዛኻ ናብ ስራሕካ ትመላለሰሉ ናይ ውልቃዊ መኪናኻ ጌርካ ክትጥቀም ከለኻሲ፣ ስካተቨርከት ብዛዕባ እዚ ጉዳይ እዚ ዝተሕግዝ እንታይ ይብል ኢልናሲ ኣትኲርና ጠሚትናዮ ወይ ከዓ ሓቲትናሉ ንፈልጥ ዶ ንዝብል ሕጂ እዩ መብርሂ ክህበሉ ደልየ ዘለኹ ጉዳይ። ቀዳማይ እስኻ ካብ ስራሕ ንገዛኻ ትጥቀመሉ ከም ዝነበርካ፣ መኪናኻ ናይ ውልቅኻ ትጥቀመላ ከም ዝነበርካ ሓደ መረጋገጺ ክህልወካ ኣለዎ። እሱ ኸኣ ሾር ጆርናል ይብልዎ። ሾርት ጆርናል ሲ መዓስ ኢኻ ካብ ገዛኻ ተበጊስካ፣ ሰዓት ክንደይ፣ ሰዓት ክንደይ ኢኻ ናብ ስራሕካ ኣቲኻ፣ ክንደይ ኪሎ ሜተር እዩ ወሲድልካ፣ ብማይል ክግመት ከሎ ክንደይ ማይል ኮይኑ፣ ኣብ ዓመት ከ ክንደይ ማይል ኢኻ ተንቀሳቒስካ። ስለዚ እቲ ወጻኢታትካ ኩሉ በንዚን፣ ናይ መዐረይ መኪና፣ ናይ ገለ እሱታት ድዩ ወጻኢታት ተባሂሉ ዝፍቀድ? ፕላስ ስካተቨርከት ዝወሰኖ ሓደ ውሱን ብማይል ተባሂሉ ዝተወሰነ ኣሎ። እዚ ምፍላጡ ኣገዳሲ እዩ። ቅድሚ ዝኾነ ምስዳድካ። ቅድሚ ዝኾነ ይኹን ምስዳድካ። 30,000 ትብላ ዘለኻ፣ እዛ 30,000 እዚኣ ድሕሪ ሰሙን፣ ክልተ ሰሙን፣ ድሕሪ ወርሒ ካብ ስካተቨርከት ክንድዚ ዝብል ወጻኢታት ኣርኢኻ ኣለኻ። እዚ ካበይ እዩ መጺኡ? እቲ ናቱ ቤዝስ፣ እቲ ኡንደርላግ እንታይ እዩ? እቲ ካልኩሌሽን ከመይ ጌርካ ኢኻ በጺሕካዮ? ኢሉ ሕቶታት ይመጾም። ስለዚ ዝበዝሑ ሰባት ሕጂ ሓሲቦሙላን ክልተ ግዜ ኣመዛዚኖም ስለ ዘይገበሩዋ፣ እዛ ደብዳበ እዚኣ ምስ መጹ ፍራስ ሾክ ይኾኑ። ስለዚ እንታይ ክምልሱ እውን ስለ ዘይፈልጡ ኣብኡ ከለዉ ስቕ ይብሉ። ስለዚ ስካተቨርከት መልሲ ብቲ ዝግብኡን ሰዓቱ እንድሕር ደይረኺቡ ድማ እዚ ከም ዘይቅቡል ወጻኢታት ይገልጾ ኣቢሉ ይነጽጎ ማለት እዩ። ግን ብተደጋጋሚ ከምኡ ዓይነት እንተ ደኣ ክስታይ ተምጽእ ኣለኻ ኮንካ እንታይ ዓይነት ስምዒት ክፈጥር ይኽእል? እስኻ ትቕሽሽ ወይ ከዓ ተደናግር። ተደናግር፣ ተታልል ኣለኻ ማለት እዩ። ሕጂ እንታይ እያ እዚ ሾርት ጆርናል ንብሎ ዘለና ብግቡእ ክተሓዝ ኣለዎ። ደሓር ዋላ ውልቀ ሰብ ድዩ ከምኡ ክሕዝ ዘለዎ? ውልቀ ሰብን ትካላትን? እዎ። እዎ። ሕጂ ከም ክራፍ፣ ከም ሪኳየርመንት ስካተቨርከት ብንጹር ኣቐሚጥዎ እዩ። ሾርት ጆርናልካ ስደደልና ክብለካ ኣብ ዝኾነ ግዜ ይኽእል እዩ። ወላ እውን ብዛዕባኡ እንተዘይሓቲትካ ግን ካልእ መረጋገጺ ዳብል ቸክ ዝገብረሉ ነገራት እውን ኣለዎ። ንኣብነት ክህበካ ካብቲ ዘጋጥሙ ነገራት እሞ ኸዓ ብጣዕሚ ፋኒ ዝኾኑ ነገራት እንታይ እዮም? ሕጂ እታ መኪና ሲ ሎሚ ዓመት ገዚእዋ እቲ በሲክሊንግ ክትከውን ኮላ እቲ ኪሎ ሜተር እሳ ዝተጓዓዘትሉ 50,000 እንተ ደኣ ነይሩ ኮይኑ እሞ ኣብዚ ዓመት እዚ 10,000 ማይል ጥራይ ከይዳ ክነሳ ንዝመጽእ ዘሎ ዓመት 60,000 ኣመዝጊባ እንከላ ግን እቲ ሰብ ኣብቲ ዲክላራሽን ክገብር እንከሎ ግን ናይ ልዕሊ 20,000 ማይል ከም ዝኸደት ገይሩ እውን እንተ ደኣ መሊኡ የእትይዎ ሲ ከመይ ገይሩ ምስቲ ህልው ወድዓዊ ኩነታት ሲ ይጋራጮ ማለት እዩ። ሕጂ እዚታት ክንጥንቀቐሉ ዘለና ነገር እዩ። እዚ ኸዓ ንክትፈልጦ ኸዓ ኣዝዩ ቀሊል እዩ። ካብ ገዛኻ ናብ ስራሕካ ክንደይ ኪሎ ሜተር እዩ ዝኸይድ? እዚ ናብ ማይል ትቕይሮ። ክንደይ ሰዓታት ናይ ስራሕ ሰዓታት ግዜ ነይረናኻ፣ ክንደይ መዓልታት ተንቀሳቒስካ ኣላ? እዚታት ብግቡእ ጸብጺብካ ኣቢልካ እንታይ እዩ ድብል ከኣ እቲ ናይ ስካተቨርከት ሕጊ ድማ ብ1 ማይል 18.5 ክሮና እዚ ዝፍቀደካ እዩ ድብል። ስለዚ ኣብ ኣተገባብርኡ ብሃውሪ ዘይኮነሲ ብፍልጠት ክንገብሮ ንማለት እዩ። ካልእ ዱዋል ሬዚደንስ ዝበሃል ኣሎ። ሕጂ እስኻ መሓሪ ንኣብነት ኣብ ኡፕሳላ ትቕመጥ እንተ ደኣ ኮንካ እሞ እቲ ኣስራሒኻ ዝሃበካ ስራሕ ኣብ ስቶክሆልም እንተ ደኣ ኮይኑ ሕጂ እስኻ ገዛ ኣለካ ኣብ ስቶክሆልም ትኸፍለሉ ክራይ። ግን ቀዳመ ሰናብቲ ድማ እስኻ ንኣብነት ንበል ኣብ ኣልኮምፒስ መጺኻ ነዚ መደብ እዚ ከተዳሉ ክትዳሉ ኣለካ፣ ክትቕረብ ኣለካ፣ ናይ ምሕዳር ተኽእሎ እውን ክህሉ ይኽእል። ቀዳመ ሰንበት ኣብዚ ሓዲርካ ቀኒኻ ከይድካ መሊስካ ኣብቲ ትነብረሉ እንድሕር ኮንካ እሞ ክልተ ክራይ ገዛ እንድሕር ትኸፍል ኣለኻ ኮንካ እስኻ ከም ሰብ እዚ ወጻኢታት እዚ ኣብ ዲክላራሽን የእቲኻ ድምለሰልካ መንገዲ መሰል እውን ስለ ዘለካ ዝበዝሕ ሰብ ደይፈልጦ ክህሉ ይኽእል። እንተፈሊጥካ ኸዓ እቲ ገባቡ ኸዓ ከመይ ጌርካ ክትገብሮ ኣለካ። ሕጂ ንኣብነት እንታይ የጋጥም ኣብዚ ሕጂ ካብቲ ጌጋታት ኣብ ኡፕሳላ ዘለዎ ገዛ እስኻ እንተ ደኣ ኣብዚ ስለ ዝኾንኩ ዝሰርሕ ኢልካ ምስ ካልኦት ገዛ ኣቢልካ እሞ ተቐሚጥካ ኣብዚ እንዳኸፈልካ ትኸይድ ተለኻ ነቲ ገዛ ካብ ኡፕሳላ ዘሎ ግን እንተ ደኣ ብወግዓዊ ክስታይ ኣካሪኻዮ ኮንካ ስለዚ እቲ ዱዋል ሬዚደንስ ዝበሃል ንዓኻ ይምልከተካን እዩ። ምኽንያቱ እቲ ኣካሪኻ ኢኻ ትኸፍለሉ የለኻን። ግን በቲ ኣካሪዎ ኣሎ። ግን ከም ዝነብረሉ ዘሎ ኸዓ ኣብ ክልተ ዝኸፍል ዘለኹ ኢሉ ድማ ዲክለር ክገብር ከሎ በየናይ መልክዕ ይጋራጮ ኣሎ። ክትጥንቀቕ ኣለካ። ክትጥንቀቕ ኣለካ። ካልእ እንታይ እዩ ሕጂ ገለገለ ኸዓ እንታይ ይብሉኻ ሕጂ ናይ ኣርቤትስክሌደር ዝበሃል ኣሎ። በቃ ንሕና ንስራሕና ክዳውንቲ ኣርቤትስክሌደር ባይዘወይ ስካተቨርከት ነቲ ስኻ ትሰርሓሉ ሞያ ንዕኡ ዘገልግለካ እሞ ካብ ጅባኻ ኣውፂኻ ትኸፍል ተኾንካ ከተምልስ መሰል ኣለካ እንዲ ድብል። ግን እንታይ እዮም ክኾኑ ዘለዎም? ሕጂ ታክሲስታ ድዩ ወይ ሬስቶራንት ድዩ ግርምብያለ ዝዓደጎ ወይ ክስታይ ገለ መለ ገለ ማለት ዘይኮነ፣ ንምንታይ እዩ ነቲ ንዓኻ ናይ ኣብ ጥዕና እውን ኣብቲ ናትካ ሴክሬት፣ ናይ ሄልዝ ኣብ ጥዕናኻን ናይ ጥዕና እውን። ኣብ ካልእ ካልእ ነገራትን። ሕጂ ንኣብነት ኣብ ላቦራቶሪ ዝሰርሑ ምስ ኬሚካልስ ዝሰርሑ እንድሕር ኣለዉ ኮይኖም ፕሮቴክቲቭ ዝኾነ ክብሎም ዝኽእል። መከላኸልን ውሕስነትን። ውሕስነትን። ኣብ መጥፋእቲ ሓዊ ወይ ገለ ዝሰርሑ እንድሕር ኮይኖም እቲ ዝኽደንዎ ክዳንን እቲ ካስኮት ገለ እቲ ገለ እዚታት። ሕጂ እዚ እንተ ደኣ ኣስራሒኻ ሸፊንልካ ተወዲኡ። ግን እስኻ ካብ ጅባኻ ኣውፂኻ ዝሸፈንካዮ እሞ ንስራሕካ ክጥዕመካ ንጥዕናኻ ክትሕሉ ኢልካ ዝገበርካዮ ወፃኢታት እንድሕር ኣሎ ኮይኑ ግን ይግብኣካ እዩ፣ መሰልካ እዩ ከተእትዎ ኣለካ። ስለዚ እቲ ክዳውንቲ ዝበሃል ነቲ እስኻ ትሰርሖ ሞያ ዘገልግል ግን ከኣ ካብ ጁባኻ ዝወፀ ክፍሊት ክኸውን ኣለዎ። እዚ ኸኣ ነሰሲቲ ናይ ግድን እሱ ንዓኻ ኣብቲ ስራሕትኻ ንኽትሰርሕን ጥዕናኻ ንኽትሕሉ እውን፣ ዝብሉ ክኾኑ ኣለዎም። እንተዘይኮነ ምናልባት፣ ክትረኣየሉ ሕጂ ኣብ ኦፊስ እንተ ደኣ ኮይኑ ስራሕካ እሞ ባድላ የድልየኒ እዩ፣ ዓሚለይ ጽቡቅ ገይረ ክበርከት ክእንግድ ገለ መለ ኢልካ ትገብሮ፣ እዚ ላግዠሪ ወይ ከዓ ካብ እዋ፣ እቲ ናይ ቅንጦት እዩ። ናይ ቅንጦት ስለ ዝኸውን እዚ ሕጂ ኣይፍቀድን እዩ ማለት እዩ። ካልእ ሰብ ደይፈልጦ እንታይ ኣሎ? እስኻ ኣብ ስራሕ ዓለም ጽኒሕካ ከምቲ ዝበልናዮ ካብ ስራሕ ተኣሊኻ ኣርቤት ስለ ዝኾንካ ኣብ ሽቕለት ኣልቦነት እንድሕር ኣለኻ ኮንካ እሞ ካብ ገዛኻ ናብ ኣርቤት ፈርሚሊንግን ዝግበር ኣኼባታት ድዩ ክህሉ ወላ ዝወሃበካ ሓበሬታ ድዩ ስራሕ ንኽትደሊ ድዩ ምስቲ ክስታይካ ትደልዮ ናይ ትራንስፖርት ወፃኢታት ኣለካ። ነዚ ወፃኢታት እዚ ሕጂ ስኻ ከተምልስ መሰል ኣለካ። ወይ እውን ስራሕ ኣፕላይ ጌርካ ንኣብነት ኣብዚ ትቕመጥ ኣለኻ ስኻ ኣብ ኢሚዮ ስራሕ ኣላ ተባሂልካ ናብ ኢሚዮ ኸድካ ኢንተርቪው ንኽትገብር ወይ ገለ ገለ ምስኡ ዝተኣሳሰር ስኻ ናብ ስራሕ ዓለም ንኽትኣቱ ጽባሕ ንግሆ እትገብሮ ኩሎም ሰሪሕካ ወፃእታት እውን። ከፋሊ ግብሪ ንኽትከውን ራእይ ሕጂ ንምንታይ ምስ ምንታይ ይተኣሳሰር ዘሎ? ምስታ ግብሪ እያ። እዋ ከፋሊ ግብሪ ኾንካ ጽባሕ ንግሆ ከተበርክት እውን ስለ ዝኾንካ ኣብቲ መስርሕ ንዘጋጥመካ ነገራት ባዕልኻ ካብ ጅቦኻ ትሽፍኖም ዝነበርካ እዚኦም ከዓ ከም ወፃኢታት ኢልካ ከተርእዮም ቅቡል እዩ። ሕጂ ብዚ እንታይ ኢና ንዛረብ ዘለና? ገሊኡ ሰብ ነቲ ይፍቀድ እዩ ዝበሃል ኢሉ ድሓስቦ ብዝተጋነነ መልክዑ ከቕርቦ ብዘይኣፍልጦ ክገብሮ ከሎ ሳዕቤኑ ከቢድ ምዃኑ ክፈልጥ። ገለገለ ንጠቕሶም ዘለና ከዓ እንታይ እዮም? ወላ እውን ይፍቀደካ ምዃኑ ካብ ዘይምፍላጥ እውን ስለ ዘይተእትዎም ስለ ዘይምለሰልካ ትኸስሮም ነገራት እውን ከም ዘለዉ ንምብራህ ማለት እዩ። እዋ። ሓውና ኣቡበከር ኣዝዩ ግሩም ዝኾነ፣ ዓሚቕ፣ ተመክሮን ፍልጠትን፣ ክቡራት ተኸታተልቲ መደብና ገለገለ ካብ ዝመፁ ሕቶታት፣ ኣብ መንጎ መንጎ ናይቶም ዝመደብናዮም ዘተታት ከነእትዎ ኢና። ሓውና ኣቡበከር ገለ ካብ ዝመጻ ዘለዋ ሕቶታት ብዛዕባ ገዛ እዩ። ገዛን፣ ናይ ማኪና ዕዳን፣ ኣብ ዝህልወካ እዋን ንኣከፋፍላ ግብሪ ብኸመይ ክጸልዎ ይኽእል? ግብሪ ትሕተልካ እዩ። እንተ ደኣ ተለቂሕኻ ብዙሕ ልቓሕ እንተለካ ግብሪ ብዙሕ ኣይትኸፍልን ኢኻ ዝበሃል ኣሎ እሞ እዚ ጉዳይ እዚ ሓውና ኣቡበከር ከመይ ይሪኦ ትብል? እወ፣ ሕጂ፣ ካብቶም፣ ዝኸፈሉ እንታይ ዓይነት ግብሪ ኢና ንኸፍል ዝብል ኣብ ቀዳማይ ክፋልና ዝተዘራረብናሉ ካብ ሰሪሕካ ተምፅኦም፣ ካብ ትካል ወኒንካ ተምፅኦም፣ ትካልካ ሰሪሓ ዝሃበትካ እታዊታት፣ ካብ ኣክስዮናት፣ ካብ ብርክኻ ሸጥካ ትረኽቦ ገለ መለ ገለ ዝብል እዋ። ብዙሓት ርኢና ነርና። ሓደ ካብቶም ክስታይ ከዓ እዚ ፋስቲኬትስካት ዝበሃል ናይ ገዛ። ናይ ገዛ እዋ። እዋ። ሕጂ እዚ ናይ ገዛ እዚ እንታይ እዩ? ከምቲ ብቐዳማይ እውን ዝጠቐስናዮ ስካተ በርከት ኮንትሮል ኦፒፍት ዝበሃል ሓበሬታ ኣብታ ናይ ዲክላራኹም ትመጻካ ካብ ዝተፈላለየ ኣካላት፣ ሓበሬታ ኣኪቡ ስለ ዝህቦ ሓደ ከሻቕለና ዘይብሉ ነገር ብዛዕባ እዚ ናይ ፋስቲኬት፣ ብዙሕ እንታይ ክገብር፣ ክንደይ እዩ እቲ ናተይ፣ እንታይ ዓይነት ገዛ እዩ፣ ኣየና እዩ ድኸፍል፣ ኣየና እዩ ደይከፍል፣ ክንደይ እዩ ድኸፈል ገለመለ ዝበሃል ሻቕላታት ክህልወና የብሉን። ስለምንታይ እቲ ግብሪ ዝኸፍል፣ ገዛ እዋ። ናቱ ዋግኡ ተተመነ ካበየና ይረኽቦ ስካተ በርከት ይፈልጥ እዩ ማለት እዩ። ስኻት ገዛ ምስ ዓደግካ እቲ ውዕላትካ ምስ ፈጸምካ ነዚ ዘካይድ ዘሎ ኣካል ነዚ ሬጅስተር ሒዙ ዘሎ ኣካል ናብ ስካተቨርከት ብግዜን ሰዓቱን ስለ ዝህብ፣ እሱ እውን ኣብኡ የእትዩ። እቶም ሓፈሻዊ ክዝረብ ይከኣል። ንኣብነት ቪላ፣ ሮድሁስ ወይ ገለ እዚኦም ሕጂ እንታይ እዮም? ነጥቢ 75 ሚእታዊት ካብቲ ዋጋ ወይ ከዓ እቲ ቨርደ እቲ ናይቲ ዝተተመነ ጠቕላላ ዝተተመነ ናይቲ ገዛ 2.5 ሚልዮን ተተተሚና እታ ቪላ፣ ነጥቢ 75 ሚእታዊት ናይ ፋስቲሄትስካት ይኽፈል ማለት እዩ። ግን እዚ ማለት ዓመታዊ ድማ እንታይ ኣለዎ? ብቲ መንግስቲ ዝወፅእ ማክስ ዝበሃል ኣሎ። ነጥቢ 75 ሚእታዊት ግን እንተበዝሐ ግን 8,075 ክሮና ኢኻ ትኸፍል ይበሃል ማለት እዩ። ስለዚ እንተ ደኣ እቲ ክቡር ኮይኑ እቲ ቪላ ስኻ ትውንኖ ወይ እቲ ሮድሁስ እሞ ነጥቢ 75 ተሃሪሙ እንተ ደኣ 10,000፣ 20,000፣ 30,000 ዝበፅሕ ኮይኑ ግን ንስኻ እንታይ ኢኻ ትኸፍል? እተን 8,000 ገለን ጥራይ ኢኻ ትኸፍል። ስለዚ እንታይ እዩ፣ ከምዚ ተለካ፣ ከምዚ ጎድለልካ፣ ክስታይ ተለካ፣ ክስታይ ሕጂ እንታይ ክሕብር ኣለኒ፣ ዝሕብሮ ነገር ኢሉ ዝሻቐሎ ነገራት በዚ ጉዳይ እዚ ክትሻቐል የብሉን። እቲ ዝመፅእ ሓበሬታ ካብቲ ዝግብኦ ኣካል ይመፅእ እዩ። ስካተቨርከት ድማ መን እዩ ክኸፍል ዝግባእ? ሕጂ ኒቢግዳ ድብልዎ ሓድሽ ዝተሰርሐ ገዛ እንተኮይኑ ንኣብነት ንዝመፅእ ዘሎ 5 ዓመታት ግብሪ ዝበሃል የብሉን። ነተን ዝመፃ ዘለዋ ካልእ 5 ዓመታት ፍርቂ ናይቲ ግብሪ ኢኻ ትኸፍል። ብድሕሪኡ ካብ መበል 11 ዓመት ዘሎ ድማ እቲ ንቡር ሬት ኣፕላይ ኮይኑ ከዓ ብኡ መልክዕ ትኸፍል ማለት እዩ። ካልእ ካልእ እውን ኣንደር ኮንስትራክሽን ዘሎ፣ ኣብ መስርሕ ዘሎ ኣብ መስርሕ ምስራሕ ህንፃ ህንፃ ዘሎ እውን ክሳዕ ዝውዳእ ትኸፍለሉ ኣሎ። ምስ ተወድአ ከዓ ናብቲ ሕጂ እዚታት እንታይ ንማለት እየ፣ እቲ ናይ ፋስቲሄትስካት ዝበሃል በቲ ስካተቨርከት ብኡ ምስቶም ካልኦት ክስታዩ ተሓባቢሩ በቲ ዝረኽቦ ሓበሬታ እቲ ዝግብኣካ ዝጎድለልካን ዝውስኸልካን ዝብለካን ባዕሉ ስለ ዘብሎ፣ እዚ ኣካል እዚ ካብቲ ብብዙሕ ግዜ ኣብቲ ዲክላራሽን ክንገብር ከለና ዘይትንከፍ ፓርቲ እዩ። ስለዚ ፍሉጥ ነገር እዩ። ፍሉጥ ነገር እዩ። ያዋ። ኣብኣ ከላ ግን ዕዳ ምስ ዝህልወካ፣ ንኣብነት ናይ ገዛ ዶ፣ ናይ ማኪና ዶ፣ ናይ ዝኾነ ይኹን መዓት ዕዳ፣ ብዕዳ ጌርካ ትገዝእ እሞ፣ ንሱ ምስ ምጉዳል ስካትን ምስ ምውሳኽ ስካትን ንውልቀ ሰብ ይምልከት ዶ ወይ ይጸልዎ ዶ? ዕዳ ምህላውካ፣ ብዙሕ ዕዳ ምህላውካ፣ ናይ ገዛ ይኹን ናይ ማኪና ይኹን ናይ ዝኾነ ይኹን። እወ፣ ስለዚ ሕጂ እንታይ ይመስለካ፣ እንድሕር ዕዳ ኣለካ ኮይኑ ብዙሕ፣ ናይቲ ዕዳ ንስኻ ከተሕዊ ከለኻ፣ ዕዳ ብነፃ ዕዳ የለን ኣብዚ ዘለናዮ። ሬንት ኣለዎ። ሬንት ኣለዎ። ሕጂ እቲ ሬንታ ንስኻ ትኸፍሎ ወፃኢታትካ እዩ። እወ። ያ፣ ተረዲኻኒ። ሕጂ ኣብቲ ካፒታል ኢንኮምስ ዝብሎ ዝተዛረብናሉ ዝሓለፈ እዋን ኣብኡ ተራ ኣለዎ። ተራ ኣለዎ ማለት እዩ። ጽቡቕ። ያ። ሓንቲ ሕቶ ኣላ ናይ ሓንቲ ተኸታታሊት መደብና፣ ብዛዕባ ኣክቲቪቴትስተድ ዝወስዱ ሰባት ግብሪ ኣይከፍሉን እዮም ዝብል ዘረባ ኣሎ እሞ፣ ግብሪ ግን ንኸፍል ኢና ትብል ማለት እዩ። ዝሰደደቶ እንታይ እያ እታ ኣብዚኣ? ግብሪ ሕጂ ብኸመይ መልክዕ ትኸፍል? ካብ ኣክቲቪቴትስተድ፣ ካብ ፎርሸክሪንግካሳ እንተ ደኣ ወሲድካ ግብሪ ኣይክፈልን እዩ ዝበሃል ኣሎ። ግን ግብሪ ይኽፈል እዩ። ኣነ ምናልባት ካብ ትወስድ ሰብ ክትከውን ትኽእል እያ፣ ግን ኣብኡ ስካት ኣሎ ይብል። እወ። ሕጂ እቲ ስካት ኣይትኸፍልን ኢኻ ክበሃል ከሎ እንታይ እዩ? እስኻ ኣብቲ ዓመታዊ ጸብጻብ ዝመጻካ ናይ ኣክቲቪቴትስተድ ክንድዚ ነይርካ እሞ ክንድዚ ክትከፍል ነይርካ ክንድዚ ዝበሃል የለን። ብድምር ጥቕሉል መጻካ እዩ። ግን እቲ ፎርሸክሪንግካሳ ግን፣ ንኣብነት ሕጂ ፈረልደራፐኒንግ፣ ኣክቲቪቴትስተድ ወይ ገለ ገለ ዝበሃሉ፣ ሕጂ ብጀካ ባርነቢድራግ ገለ ካልኦት ገዲፍካ እንታይ ድገብር? ኦን ደ ስፖት ኣብኡ ከሎ፣ እዚ ግብኣካ እቲ ኣክቲቪቴትስተድ ኢሉ ይሓስብ እሞ ንዑ ምስ ተወሰነ ሽዑ እንታይ ይገብር? እተን ዝግብኣ ክቑረጻ ዘለወን ግብሪ ድማ ቆሪጹ የትርፈን። ስለዚ ስካትበረቲጋድ እዩ። ኦኬ። ክቡራት ተኸታተልቲ መደብና፣ ትከታተሉና ከም ዘለኹም ኣብ ስካትን ኩነታቱን ኢና ንዛረብ ዘለና። ሓውና ኣቡበከር፣ ምናልባት ኣነ ኣብቲ ሞያ እውን ዓሚቕ ዝኾነ ፍልጠት ስለ ዘለካ፣ ገለ ገለ ዝሰግሮ ተኾይነ ክትመልሰኒ ትኽእል ኢኻ፣ ምኽንያቱ እዚ ሓባራዊ ኢንተርቪው እዩ። ኣብዚ እዋን እዚ ለበዳ ሕማም ናይ ኮሮና ኣብ ዘለወሉ እዋን መንግስቲ ናይ ህፁፅ እዋን ስተድ ፓኬት ንብሎ ናይ ህፁፅ እዋን ባጀት ምድልዳልን ምትዕርራይን ብምግባር ዝተፈላለዩ ሓገዛት ንሰራሕተኛታት፣ ንትካላት ዝወሃቡ ወይ ከዓ ንሓገዝ ተባሂሎም ዝመፁ ስተድ ፓኬት ኣለዉ። መሕወይ ግብርታ፣ መሕወይ ባጀት። እዚአን ብውልቀ ሰብ ደረጃን ብትካላት ደረጃን ክንሪአን ኢና። መጀመርያ ስተድ ፓኬት ማለት እንታይ ማለት እዩ? እዋ፣ ጽቡቕን እዋናውን እዩ ዝሕቶ። ሕጂ እንታይ እዩ ኣብዚ ንሪኦ ዘለና ግዜ፣ እዚ ናይ ምልባዕ ናይ ኮቪድ 19 ኮሮና ቫይረስ ንሽወደን ጥራይ ዘይኮነ ንዓለምና እውን ብሓፈሽኡ ኣዝዩ ኣሻቒሉ ዘሎ ኩነታት፣ ናቱ ጽልዋ ድማ ኣብ ዝተፈላለዩ ጽላታትን ጽፍሕታትን ብኔጌቲቭ ዝረአ ዘሎ ነገር እዩ። ስለዚ ዓለም ብሓፈሽኡ ካብቲ ዘይተጸበየታ፣ እዚ ኤክስትራ ኦርዲናሪሊ ካብ ትጽቢትን መደባትን ወጻኢ ዘጋጠመ ኩነት እዩ። ሕጂ ነዚ ድማ ዓለማት ወላተን ሃገራት ኣብቲ ናይ ባጀተን ኣቐዲመን ድተነበይኦ ወይ ከዓ ኣቐዲመን ድወሰንኦ ነገር ኣይኮነን። እዚ ንሃንደበትነት ተቓሊዖም። ሃንደበትነት እዩ ኣጋጢሙ። እዚ እውን ኣብ በዓል ቻይና ተራእዩ ኣሎ እሞ ከምዚ ኮይኑ ምስ ተባህለ ከማን ኣብኡ ተሓጺሩ ዝተርፍ እምበር ክሳብ እዚ ሪሰንትሊ ክሳብ ማርች ከባቢ ዝኸውን እዚ ኩሉ ሸበድበድን ገለ መለ እንታይ ይግበር ኣለዎ ጽልዋታቱ እንዳመጸ እቲ ብኮቪድ 19 ዝልከፍ ቁጽሪ እንዳበዝሐ እንዳዓበየ ምስ መጸ እቲ ሸቕላታት ክልዕል ጀሚሩ። እዚ ድማ እቲ ጽልኡ ናቱ ሕጂ ኣብ ዝተፈላለዩ ኩነታት እዩ። ፖለቲካዊ ጽልዋ ኣለዎ፣ ሶሾ ኢኮኖሚክ ኣብቲ ማሕበራውን ኢኮኖሚያውን ጽልዋታት እውን ክህልዎ ጀሚሩ ማለት እዩ። ሕጂ ንኣብነት ኣብ ንሪኦ ኣለና፣ ሕጂ ትራንስፖርቴሽን ደው ኢሉ፣ ኣየራት ደው ኢለን፣ ካብን ናብን ምንቅስቓሳት ተሪፉ። ሕጂ እዚ ነቲ ሃገር ብዝተፈላለየ መንገዲ ንውልቀ ሰብ፣ ንትካል፣ ነቲ ሕብረተሰብ፣ ንሃገር፣ ንዓለም ብምሉኡ ኣዝዩ ኣስጋኢ ዝኾነ ኩነታት እናኾነ መጺኡ ማለት እዩ። ሕጂ ኣብ ከምዚ ኩነታት ክፍጠር ንዝኽእሉ ነገራት ሕጂ በቲ ኩሉ በብቲ ሞይኡ በብቲ ዓውዱን ናቱ ኣናሊሲስ ክህበሉ ይኽእል እንድዩ። ሕጂ ንሕና ኣብቲ ናህና ዝምልከተና ዝግብኣና ናይ ቁጠባ ዝምልከት ድሕሪ ርኢናዮ ኣብ ቁጠባዊ እሞ ቁጠባ ክበሃል ከሎ ድማ ዓንዲ ሕቖ ናይ ሓንቲ ሃገር ማለት እዩ። ስለዚ ኣነ ንስኻን እዛ ሕጂ ዝነብራ ዘለና እዛ ንኸዳ ዘለና ህይወት ክትቅጽለልናን ወይ ዝበለጸ ክትኮነልናን ምስቲ ኢኮኖሚ ናይቲ ዓዲ ዝተኣሳሰር እዩ። እንተ ደኣ ኢኮኖሚ እናንቆልቆለ፣ ምኽንያቱ ቀዳማይ ዓለም፣ ካልኣይ ዓለም፣ ሳልሳይ ዓለም ተባሂሉ ካተጎራይዝ ክግበር ከሎ ዓለም እኮ ኣብ ምንታይ እዩ እቲ መምዘኒ እንድሕር ኢልናዮ፣ ብዙሕ ነገራት ፋክተርስ እኮ ወላ እንተሃለዉ ግን እቲ ቁጠባ ሓደ ካብቲ ዝለዓለ እዩ። ምኽንያቱ ልዑል ቁጠባ እንተ ደኣ ኣሎ ኮይኑ ብዙሕ ፕሮግራማት ክትሰርዕ ኢኻ፣ ብዙሕ ነገር ከተበርክት ኢኻ። እቲ ሊቪንግ ስታንዳርድ ናይቲ ህዝቢ እውን ብኡ መጠን እቲ ናይ መነባብሮ ኩነት ይትንከፍ፣ ዝሓሸ ይኸውን። ልዑል ቁጠባ ዘለወን ልዑል ናይ ምንባር ክስታይ ኣለወን፣ ልዑል ሓገዛት ኣለወን። እቲ ሶሻል ሴኩሪቲ ብዝለዓለ መልክዑ ብዝበለጸ መልክዑ እቲ ሰብ ይጥቀም ኣሎ፣ ኩሉ ነገር ይረክብ ኣሎ፣ ኣገልግሎታት ይረክብ ኣሎ ማለት እዩ። ስለዚ እዚ ነገር እዚ ምስ ኣጋጠመ ኣብቲ ፖለቲካዊ ኹን ወላ ኣብቲ ሕብረተሰብ ኣብቲ ሶሻል ክስታይ ናቱ ጽልዋ እናዓበየ እናበዝሐን መጺኡ ማለት እዩ። ሓደ ካብቲ ዓበይቲ ነገራት ዘጋጠመ እንታይ እዩ? ትካላት፣ እወ፣ ቅድሚ ናብኡ ምምጻእና እቲ መፍትሒ ክስታይ እውን ስለ ዘይተረኸቦ፣ ፈውሲ እውን ስለ ዘይተረኸቦ እዚ ሕማም እዚ ክሳዕ ዝርከቦ እቲ ፕሪቨንቲቭ ሜተድ እንታይ እዩ እቲ ክንጥንቀቐሉ ዘለና? ሶሻል ዲስታንስ እዩ። ኮንታክትኻ ምርሓቕ። ምርሓቕ እዩ። ኣብ ገዛኻ ምውሻብ፣ ናብ ስራሕ ዓለም ድሕር ክትሰርሕ ናይ ግድን እንተኾይንካ ኣብ ገዛኻ ክትሰርሕ ትኽእል እንተኾንካ ኣብ ገዛኻ ኮንካ ስራሕ። ሕጂ ኩሉ ዓይነት ስራሓት ኣይኮነን ኣብ ገዛኻ ኮንካ ክስራሕ። ብዙሕ ዓይነት ስራሓት ብጉልበት ብኣካል ከድካ ትሰርሖም ስራሓት ክህልዉ እዮም። ግን ኣብኡ እንተ ደኣ ከድካ ከዓ እቲ ናይ ምልባዕ ክበዝሕ እዩ። ናይ ጥዕና ጸገማት ከጋጥሞ ዝኽእል ነቲ ዓዲ ልዑል እዩ ክኸውን። ህይወት እውን ልዕሊ ኩሉ ስለ ዝኾነት ከዓ ህይወት ክዕቀብ ምእንታን፣ እቲ ህዝቢ ካብ ጥዕና ሻቕልኡ ክድሕን ምእንታን፣ ኣብ ገዝኡ ኮይኑ ክውሸብ ምእንታን፣ እዚ መንግስቲ ናቱ ኣበርክቶ ከዓ ክገብር ኣለዎ። ምኽንያቱ እንተ ደኣ ደይሰሪሑ ሰብ እንታይ ይቕለብ? ሕጂ ስራሕ እንተ ደኣ ተገይሩ ከዓ፣ ተደይ ወፊሩ ሰብ ከዓ፣ እተን ትካላት ከዓ እቲ ሰን ክህብኦ ዝግበአን ኣገልግሎተን ክሳይ እንድሕር ደይሂበን ኣታዊታተን ክመፁ። እንድሕር ዓማዊል ደይብለን ኮይኑ፣ ሬስቶራንት ሕጂ እንድሕር ከድና፣ ብፍላይ ኣብቲ መጀመርያ ዝነበረ ካብ ማርች ገለ ንሪኦ ዘለና፣ በጻሕቲ ኣዝዩ ኣንቆልቂሉ። ኣንቆልቂሉ። ኣታዊታት ብኡ መጸ። እንድሕር ኣንቆልቂሉ ድማ ኣስራሓይ እንታይ እዩ ክገብር? በቃ እሞ ናይ ስራሕ ኩነታት ደኺሙ ስለ ዘሎ፣ ኣታዊታትና እውን ኣንቆልቁል ስለ ዘሎ፣ እቲ ናይ ስራሕ ኮንትራትና ወላ እኳ ቲልስ ቪዳር እንተነበረ፣ ግን ምስዚ ዘሎ ህሉው ኩነታት ግን ከነስርሓካ ስለ ዘይንኽእል፣ ከነፋንወካ ክንግደድ ኢና ተባሂሉ ኣርቤትስሎሴት። እቲ ሽቕለት ኣልቦነት ይዓቢ። ሕጂ ሽቕለት ኣልቦነት ሓደ ካብቲ ዓበይቲ ኢኮኖሚያዊ ጸገማት ኣሻቐልቲ፣ ንሃገር እውን ዓብዪ ኮስትናድ ወጻኢታት ዝሓትት እዩ። ምኽንያቱ እንተ ደኣ ካብ ስራሕ ደው ኢልካ ኣብዚ ንነብረሉ ዘለና ዓለም ከድካ ናበይ ኢኻ ትኸይድ? ናብ ኦካሳ ዝበሃል ናብኡ ከድካ ኣነ ስራሕ ሰርሕ ነይረ፣ እዚ ኣታዊታት ነይረኒ፣ ሕጂ ግን ደው ኢለ ኣለኹ። ስለዚ መታተይ መጻንሒ ዝኾነ ንኽሓት ኣለኹ። ክትሓትት ከዓ መሰልካ እዩ። ስለምንታይ? እስኻ መድለም ኮንካ፣ ከም ኣባል ኮንካ ወርሓዊ ትኸፍል ነይርካ ኢኻ። እቲ ኢንሹራንስ ማለት እዩ፣ እቲ ውሕስነት። ስለዚ እዚ መን እዩ ዝኸፍሎ ዘሎ? ከምቲ ብቐዳማይ ዓንተዊ ዝበልናዮ፣ እቲ መንግስቲ እንድዩ ክስታይ ዝብል ዘሎ፣ ባጀት ሰሊዑ ካብኡ ሰርሓሉ ኣሎ። ሕጂ መንግስቲ እንታይ እዩ ዝገብር ዘሎ? ቁጠባ ከይህሰ። ቁጠባ ተተሃስዩ ነቲ ሃገር ብዓብዩ ነቲ ህዝቢ እውን ብድሕሪኡ የደላድሎ። ክስታይ ስለ ዝኾነ፣ ኔጌቲቭ ኢምፓክት ስለ ዘለዎ፣ ነዚ ነገር እዚ ስጋዕ እቲ ኮሮና ቫይረስ ኣንፈቱ ፈሊጥና እሞ ፈውሲ ተረኺብዎ ናብ ንቡር ክሳዕ ዝምለስ፣ እዚ ሕጂ ኣጋጢሙ ዘሎ ኩነታት ናቱ ሃስያ ኣብ ሎንግ ራን ኣብ ዝተናውሐ ኩነታት ንውልቀ ሰብ፣ ንፋሚሊ፣ ንሃገር እውን ብሃገር፣ እቲ ሃስያ ናቱ ንምውሓዱ ሕጂ እንታይ ክግበር ኣለዎ? እንታይ ሕጂ ዝገብር ዘሎ? እዚ ስተድ ፓኬት ንብሎ ዘለና ናብኡ ክንመጽእ፣ መንግስቲ ሕጂ ሓደ ካብቲ ዝገብሮ ዘሎ ሓገዛት እንታይ እዩ? እቶም ካብ ስራሕ ወፂኦም ኣርቤትስሎስ ዝኾኑ ዝውሕደሉ፣ እቶም ትካላት ስራሕ ኣስሪሖም ቢዝነሶም ዝቕጽልሉ፣ ኢኮኖሚ ዘይህሰየሉ፣ እዚታት ነቲ ሃስያ ንምውሓድ ማለት እዩ፣ ሚኒማይዝ ንምግባር። እዚ ሕጂ ህጹጽ ክሪስ ፓኬት፣ ህጹጽ ክስታይ እዩ፣ ኣዋጅ ተኣዊጁ፣ ተሓቢሩ፣ እዚ በዚ ዘለዎ እንድሕር ቀጺሉ፣ እሞ ኸዓ ሕጂ ሓደ ካብቲ ዘሻቕል ነገር ኩነታት ከዓ እንታይ እዩ? እዚ መዓልቲ እዚ ክውዳእ እዩ፣ በዚ መዓልቲ እዚ፣ እዚ ቫይረስ እዚ ጠፊኡ ሰብ ናብ ንቡር ክምለስ እዩ ኢልካ ክትግምተሉ ኣዝያ በጸጋሚ ዝኾነሉ ኩነታት፣ ሕጂ ግዝያዊ እንታይ ክግበር ኣለዎ ተባሂሉ እቲ መንግስቲ ተኣኪቡ፣ እቶም ዝምልከቶም ኣካላት እንታይ ከበርክቱ ኣለዎም፣ ማእከላይ ባንክ፣ ሰንትራል ባንክ ናይ ሽወደን፣ እቲ ፎርሼክሪንግስካሳ፣ ካልኦት፣ ካልኦት፣ ካልኦት ብምትሕብባር ሕጂ ባጀት፣ ከቢድ ባጀት ከባቢ እንታይ ይበሃል ነይሩ ኣብቲ መጀመርያ፣ ምስ ግዜ ክውስኽ ክጎድል እኳ እንተኸኣለ፣ ግን ክሳብ 300 ቢልዮን ክሮነር ባጀት ተሰሊዑ፣ ብተፈላለየ መደባት ይሕንጸጽ ኣሎ። ኣብ ኣተገባብርኡ ሕጂ እውን ድሮ ጀመረ ኣሎ፣ ክቕጽል እዩ። ናበይ ክኸይድ ተራእዩ ድማ ክውስኽ ድዩ ክጎድል ከዓ ምስ ግዜ ክፉት ኣሎ ማለት እዩ። ያዋ፣ ነዛ ናትካ ፍልጠትን ሓበሬታን ተመርኲሰ፣ ክቡራት ተኸታተልቲ መደብና፣ እዚ ብዛዕባ ስተድ ፓኬት ከም ውልቀ ሰብ፣ ብፍላይ ኣብዚ ናይ ለበዳ ኮሮና ኮቪድ 19 ዘሎ ጽልዋ ከም ውልቀ ሰብ እንታይ ከም ዝመስል ዝብል፣ ኣብ ዝተፈላለየ መንግስቲ ዘቖሞ ብኹሎም ዓይነት ቋንቋታት ክበሃል ብዝከኣል መንገዲ ኩሉ ዓይነት ሓበሬታታት ካብቶም ዝምልከቶም ሰብ መዚ ይወሃብ ስለ ዘሎ፣ እቶም ስራሕ ዘለኩም ኣብ ኣስራሕትኹምን ኣብ ማሕበር ሰራሕተኛታት ወይ ፋኬት ሕቶታትኩም ብምቕራብ ዘለኩም ናይ መሰላት ክትሓቱ በዚ ኣጋጣሚ እዚ ነተሓሳስብ። መንግስቲ ብዝመደቦም ሰብ መዚ ናይ ሽወደን ከኣ ዝተፈላለየ ሓበሬታታት ይወሃብ ስለ ዘሎ፣ ብኣተኩሮ ነቲ ዝወሃብ ዘሎ ሓበሬታታት ምክትታል ከድሊ እዩ። ሓቡና ኣቡበከር፣ ካብ ናይ ውልቀ ሰባት ጉዳይ ወጺና ኣብ ናይ ትካላት ሕቶ ክንመጽእ እንተኾይንና፣ ዓቢ ኢምፓክት ወይ ከኣ ዓቢ ኣንደምታ ዘለዎ ነገር ኣሎ። ንሱ ኸኣ እንታይ እዩ? ትካላት በቲ ሓደ ወገን፣ ትካላት ብሰባትን ብመነባብሮ ደረጃ እውን ካብኡ ዋናታት ኮይኖም ድዮም ዝውንኑ፣ ንሳቶም ንባዕላቶም፣ ንሶምን ቤተሰቦምን እቶም ወነንቲ ትካላት። በቲ ካልኣይ መንገዲ ኸኣ ሰራሕተኛታት ከኣ ኣለውዎም። ብሳልሳይ ደረጃ ኸኣ ብመገዲ እቲ ዝሰርሕዎ ስራሕ ነታ ሃገር ዘሎ ቁጠባ ኣበርክቶ ኣለዎም። ኣብዚ እዋን እዚ ኣዝዮም ዝተሃሰዩ ትካላት ኣለዉ። ብፍላይ እቶም ብበጻሕቲ ዝነባበሩ፣ ከም ሬስቶራንት ድዩ፣ ከም ትራንስፖርት ድዩ፣ ካልእ ዝኣመሳሰሉ ተሃስዮም ኣለዉ። ስቶድ ፓኬትን ፎረታግን ወይ ከኣ ስቴድ ፓኬትን ትካላትን ከመይ እዩ ዘሎ እቲ ኩነታት? እወ። እንታይ ከ ክገብሩ ኣለዎም ትካላት? ምኽንያቱ ብዙሓት ትካላት ዝሓትዎ ሕቶታት ኣሎ ኣብዚ ሰሙን እዚ። እወ። ናበይ ኢና ክንከይድ? እንታይ ኢና ክንገብር ዘለና? ንኣብነት ትካላት ሬስቶራንትታት ናይ ገዛ ክራይ ፓኬት ተዋሂቡ ኣሎ፣ ሓገዝ ናይ ስካት ኣንስቶንድ እውን ተዋሂቡ ኣሎ። እንታይ ክገብሩ ከም ዘለዎም ወይ ከዓ እቲ ትርጉም ናይ ስተድ ፓኬት ከዓ ናባኻ ክህበካ። ጽቡቕ። ድሮ ከምቲ ዝበልካዮ፣ እታ ፈረታግ፣ እተን ትካላት ናተን ኣበርክቶ ኣብቲ ኢኮኖሚ ብቐሊሉ ዝርአ ኣይኮነን። ሕጂ እተን ዓበይቲ ትካላት ኢለን ዝጥቀሳ ውሑዳት እየን። እተን ስሞል ኤንድ ሚድየም ሳይዝ ንብሎ ንኣሽቱን ማእከሎትን ዝበሃላ ትካላት እሰን እየን ዝበዝሓ። እንተ ደኣ ኣብ ዳውንታውን ወፂና እንድሕር ንየማን ጸጋም እንድሕር ርኢና፣ እንታይ እያ ደላ? በዚ እንዳ ኣምቃማይ፣ በዚ እንዳ ሬስቶራንት፣ በዚ እንዳ ክስታይ፣ እተን ንኣሽቱ ትካላት ዝበሃላ እሰን እየን ከዓ ሕቆ ናይቲ ኢኮኖሚ። ሕጂ እዚኤን በዚ ኣጋጢሙ ዘሎ ኩነት ተሃስየን ኣብ ሕማቕ ደረጃ ከይበጽሓ እሞ፣ እቲ ሰን ከበርክትኦ ዝግባእ ኣብ ኢኮኖሚ ጽልዋ ከቢድ ከይከውን ንማለት ነዚኦም ኣተኪሩ ዝተዋህበ ሓገዛት ሓደ እንታይ እዩ? ከምቲ ዝበልካዮ እተን ትካላት ሰራሕተኛታት ገይረን እየን ዝሰርሓ። ሕጂ ኣነ ከም ስነ ሕሳብ ክኢላ መጠን ኣብቲ መዓልታዊ ነቶም ሓገዛት ዝሓቱና ትካላት እቲ ናቶም ፋይናንሻል ስቴትመንት፣ እቲ ናቶም ኣታዊታቶምን ወጻኢታቶምን ክትሪኦ ከለኻ ብሓፈሽኡ ኣብ ቀዳማይ ደረጃ ዝስራዕ ወጻኢታት፣ ወጻኢታት ደሞዝ እዩ። ደሞዝ እቲ ዝለዓለ፣ ኣብዚ ዓዲ ድማ ደሞዝ ከዓ ክቡር እዩ። ሕጂ እዘን ዓበይቲ ትካላት ንኣብነት ከም በዓል ሆኤም፣ ከም በዓል ገለ ገለ ካልእ ካልእ ዓበይቲ ትካላት ነቲ ሰን ኣፍርየን ዝሸጠኦ ንብረት ድሕር ብዕምቀት ርኢናዮ ኣብ ሽወደን ደፍርዮ ኣይኮነን። ኣብ ሽወደን ከተፍርዮ ዓቕሚ ገንዘብ ብጣዕሚ ዝሓተካ፣ ምኽንያቱ እቲ ናይ ጉልበት ወጻኢ ኣታዊ ኣውጻኢታት ናይ ሰራሕተኛ ኣዝዩ ልዑል ስለ ዝኾነ፣ እዚ ኸዓ ልዑል ዝገብሮ እንታይ እዩ? ክልተ ነገር እዩ። ሓደ ደሞዙ ናይቲ ሰራሕተኛ፣ ደሞዝ ክትከፍሎ ከለኻ ኸዓ በቲ ናይቲ ዓዲ ስታንዳርድ መነባብሩ፣ ገዛ ክራዩ ክዓፀሉ ዝኽእል፣ ትራንስፖርቱ ካብኡ ኣትሪፉ፣ ስድርኡ ክኣሊ፣ ክስታይ ገለ ካልእ ካልእ ተባሂሉ እቲ ኣብ ዕዳጋ ዘሎ ናይ ሳላሪ ኮስት ኣብዚ ዓዲ እቲ ናይ ደሞዝ እዋ። ናይ ደሞዝ ኣዝዩ ልዑል እዩ። እዚ ጥራይ ዘይኮነ፣ ኣስራሓይ ኣብ ልዕሊ እቲ ንዓኻ ዝህበካ ደሞዝካ ድማ ናይ ኣስራሓይ ግብሪ ልዕሊ 31% እዩ። ሕጂ እዚ ተደማሚሩ 131% ወጻኢታት፣ ሓደ 10,000 ኢልካ ዝቆጸርካዮ ፓርት ታይም ግዜያዊ ኢልካ ተስርሖ፣ እቲ ወጻኢታት ተሕሊኻ ግን 13፣ 14,000፣ 15,000 ከባቢ እዩ ዝኸይድ። እስኻ እንተ ደኣ ኣርባዕተ ሓሙሽተ ሰባት፣ ሽዱሽተ ሰባት ሰራሕተኛታት ኣለዉኻ፣ እሞ ብምሉእ ሰዓታት ድሕሪ ተስርሖም ኮንካ፣ ከምዚ ዝበልናዮ እቲ ደሞዝ ልዑል፣ እቲ ኣርቤት ሲቫር እስኻ ከም ናይ ኣስራሓይ ግብሪ ትኸፍለሎም ልዑል። ስለዚ እዚ ዓቢ ወጻኢታት እዩ። ነዚ ክትሽፍን እንተ ደኣ ድሕር ደይክኢልካ፣ እቲ ሓደ ኣማራጺ ዘለካ ነቶም ሰራሕተኛታት እንታይ ክትገብሮም ኢኻ? ንምፍናዎም እዩ ማለት እዩ። ሕጂ እዚ ኣገዳስነቱ ኣዝዩ ክስታይ ምዃኑ ብምርዳእ ከኣ እቲ መንግስቲ ብመጀመርያ ካብቶም ዓበይቲ ኣብቲ ስቶድ ባኬት ኣቐሚጥዎ ዘሎ ነቶም ሰራሕተኛታት ዘለዎም እንታይ ኣለዎም ንዝብል ሕጂ እቲ ካብቲ መጀመርያ ዝወሰድዎ ስጉምቲ እንታይ እዩ? እቲ ኣርቤትሲቨር ኦቪፍት ዝበሃል ካብ 31.42 ሚእታዊት ናብ 10 ተበሊሉ። እዚ 10.21 ሚእታዊት ከማን እንታይ እያ? ነታ ናይ ጡረታኻን ገለ መለኻን ንኽትሽፍን ተባሂላ ማለት እዩ። እቲ ካልእ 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 ግን መን ክሽፍኖ እዩ? በዚ ስቶድ ፓኬት እዚ ክሽፈን እዩ ማለት እዩ። እዚ ሕጂ ንመን እዩ ዘገልግል እንድሕር ኢልና ነቶም ትሕቲ 25,000 ደሞዞም ንወርሒ ኮይኑ ብሬዱሴራድ ወይ ከዓ ብውሕድ ናይ ኣርቤትሲቨር ብ10.2 ሚእታዊት። እዚ ከዓ ክሳብ 30 ሰራሕተኛታት እዚ ዕድል እዚ ክጥቀሙ ይኽእሉ ማለት እዩ። ድሕሪ 30 ሰራሕተኛታት ዘለዎ ትካል እሞ እንታይ ዝገብር ዘሎ? ካብ ሓደ ሰራሕተኛ 5,300 ክሮነር እዩ ስፖራ ዝገብር ደብል ዘሎ ዝጎድለሉ ዘሎ። ሕጂ ናይ 30 እንድሕር ርኢኻዮ ኣብ ዓመት ኣብ ወርሒ ከባቢ 160,000 ወጻኢታት እዩ። ኣብ ዓመት እንድሕር ርኢኻዮ ከባቢ ልዕሊ 680,000፣ ልዕሊ ፍርቂ ሚልዮን ማለት እዩ። ስለዚ ኣዝዩ ዓቢ ዝኾነ ናይ ክስታይ እንታይ ዝበሃል ማለት እዩ። ካልእ ምስ ናይ ሰራሕተኛ ተኣሳሰር ሓንቲ ዓባይ ኣብቲ ስቶድ ፓኬት ጠቒሳ ዘላ ከዓ እንታይ እያ? ነዚ ሰራሕተኛ እዚ ኣስራሓዮ፣ ኣቐጽሎ፣ ኣይትስጎጎ ማለት እዩ። ብኻልእ ኣዘራርባ ደው ኣይተብሎ፣ ይስራሕ፣ ግን እቲ ሰዓታት ስራሕ ግን ኣጉድሎ እሞ ኣክንዲ 100 ፐርሰንት ሄልቲድ ተስርሖ ብ40 ሚእታዊት ወላ እንተ ደኣ ኣስሪሕካዮ እቲ መንጎ ዘሎ ግን እቲ ሰራሕተኛ ከባቢ ልዕሊ 90 ሚእታዊት፣ ከባቢ 90 ሚእታዊት ናይ ደሞዙ 40 ሚእታዊት ሰሪሑ ሲ 90 ሚእታዊት ደሞዙ ይወስድ። እቲ ኣስራሓይ ከዓ ፍርቂ ናይቲ ደሞዝ ይኸፍል። እቲ ዝበዝሐ ክፋሉ ናይቲ ኣርቤትሲቨር ኦቪፍትኻ ዝበዝሐ ክፋሉ ናይቲ ደሞዝ ግን መን ክሽፍኖ ኣሎ? መንግስቲ ካብዚ ስቶድ ፓኬት። እዚ ከዓ ነዚ ዝገብር ዘሎ ኣካል ከዓ መን እዩ? ቲልቬክስትቨርከት ንብሎ፣ እቲ ግሮዝ ኤንድ ዲቨሎፕመንት ዝበሃል ሓደ ሚንዲሄት እዩ እሱ። እዚ ጉዳይ እዚ ብዕቱብ ሒዙ ባጀት ኣውፂኡ ድማ እንታይ ይብል ኣሎ ማለት ሰራሕተኛታት ድሕር ኣለውኹም። ግን ነዚ ንኽትገብር ግን እስኻ ከም ትካል እዚ ግብኣካ ድዩ ኣይግብኣካን፣ ትኣቱ ዲኻ ኣብቲ ሓገዝ እቲ ኣይትኣቱን ንዝብል ግን ከተማልኦም ዘለካ ቅጥዕታት ግን ረቋሕታት ኣለዉ። ኣለዉ። እዚ ብዝግቡእ ክንፈልጦ ኣለና። ኮንትራት ክህልወካ ኣሎ፣ ገለ ገለ ዝብል እዚታት ሕጂ ኣብቲ ስለዚ እቶም ትካላት ነብሶም ክፈልጡ ኣለዎም ቅድሚ ናብዚ ኤግዛክት ኮንታክት ምግባሮም። እሲ ስለዚ ግን እዚ ምህላዉ ምፍላጡ ሓደ ቀዳማይ ደረጃ እዩ ማለት እዩ። እዚ ምስ ፈለጥካ ሽዑ ይግብኣኒ ድዩ ይግብኣንን ኣነ ትብል ሕቶ ትመጽእ። ንዑ ክግብኣኒ እንድሕር ኮይኑ እንታይ ከማልእ ኣለኒ ዝብል ከዓ ናይ ሞያውያን ክኢላታት ኣብዚ ጉዳይ እዚ ተወኪስካ እንታይ ክትሕግዙና ትኽእሉ? ኣብ ሰዓት እዚ ሕጂ ብብዝሒ ዝመጻና ሕቶታት ሕጂ እሱ እዩ። እዝን እዝን ኣለና ከም ንገብር፣ እዚ ሓገዝ እዚ ንኽንረክብ ተኾይናስ እንታይ ኢና ክነማልእ ዘለና? ቅጥዕታት ነማልኦም እንታይ እዮም? ነማልኦም ፎርምታት እንታይ እዮም? ገለ ዝብል ኣብ ከምኡታት ንተሓባበሮም ማለት እዩ። ካልእ እዚ ናይ ካረንስዳግ ዝበሃል ሕጂ ኣብቲ ናይ ሰራሕተኛታት ገና ኣይወፃናን ዘለና። ካረንስዳግ ዝበሃል ሕጂ ሓደ ሰብ እንተ ደኣ ኣቢሉ ሕማም ሓሚሙ እንተ ደኣ ኣፍቂዱ እታ ቀዳመይቲ መዓልቲ ከምቲ ኩሉ ንፈልጦ ትቑረጽ። ደሞዝካ ትቑረጸካ። ስለዚ እዚ ሕጂ ደው ኣቢሎሞ ኣለዉ። እቲ ሰብ ካብታ ዝሓመመላ ግዜ ደሞዙ ሙሉእ ክኽፈሎ እዩ። እቲ ንዑ ዝምልከት ግን ብመንገዲ ፎርሼክሪንግስካሳ ኣብኡ ከዓ ተመልክት። ሕጂ ጀሚሮም ኣለዉ። ጀሚሮም ኣለዉ። ኣብኡ ቢልካ ከዓ ካልእ እውን እተን ካብ ካልኣይ ክሳብ 14 መዓልታት ዝበሃላ እውን እቲ ትካል ደሞዝካ፣ እወ፣ ናይ ሕክምና ወረቐት ዝሓተካ ንዑ ዝሽፍኖ ዝነበረ ሕጂ እንታይ ገይርዎ ኣሎ እቲ መንግስቲ? ኣልጊስዎ። ወሲድዎ ኣሎ ማለት እዩ። እቲ ሓላፍነት ንግዜኡ። ተሰኪሞ ንግዜኡ ማለት እዩ። እዚ ከዓ ምስ ኩነታተን ግዜ። ካልእ እቶም ትካላት ካብ ሰራሕተኛታት ገዲፍና በዚ ኣጋጢሙ ዘሎ ናይ ኩነታት ኣታዊታት እውን የንቆልቁል እዩ እምበር ኣይውስኽን እዩ። ምኽንያቱ ዓማዊል የለውን፣ ስራሕ የለን፣ ሰብ ተወሺቡ ኣሎ፣ ነገራት ኩሉ ፍሪዝ ኮይኑ ኣሎ። ሕጂ ኣታዊታትካ ይውሕድ ኣሎ። እንድሕር ኣታዊታትካ ይውሕድ ኣሎ ኮይኑ ደኣ እሞ ክትወስዶ ዘለካ ኣክሽን ከ እንታይ እዩ? እዚ ክሪስ ፓኬት፣ እዚ ስቶድ ፓኬት እዚ ሲ ንዓኻ ኣብዚ ጉዳይ እዚ ሲ እንታይ ዕድላት ሂቡካ ኣሎ ምፍላጡ ከዓ ኣገዳሲ እዩ። ሕጂ ኣብዚ ክልተ ዓበይቲ ነጥብታት ክጥቀስ ዝከኣል ኣሎ። ሓደ እንታይ እዩ? ፕሪሊሚናሪ ስካት ዝበሃል ኣሎ። ስካተበርከት ከም መሰራርሓ ክሳብ እስኻ ሰሪሕካ ቢልካ ዓመት ምስ ኣኸለ፣ ሕጂ ኣኺሉ ኣሎ እሞ እዚ ግብሪ ክፈለና ኢሉ ክሳብ ዓመት ዝውዳእ ኣይጽበየካን እዩ። እንታይ ድገብር እሱ? ግምታዊ ዝበሃል ፕሪሊሚናር ግብሪ እንዳሰሓበ፣ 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 እንዳሰሓበ እዩ ዝኸይድ። ሕጂ ትካላት ብመጠን ኣታዊታተን ግምታዊ ኣታዊታትኩም ክንደይ እዩ ተባሂሉ ንጀመርቲ ትካል ማለት እዩ። ክንደይ ኢኹም ከተእትዉ? ንዓመት፣ ኣብዚ ዓመት እዚ 300,000 ከእቲ እየ ተልካ፣ ካብኡ ተበጊሶም እሞ ወርሓዊ 10,000 ወይ 8,000 እናኸፈልካ ጽናሕ ይበሃል። እንድሕር ሓደ 2 ሚልዮን ኣታዊ ክህልወኒ እዩ ተይሉ፣ ብኡ መጠን ክንዲ ዝኽፈል ተባሂሉ ወርሓዊ ናብቲ ስካት ኮንቶ ዘእትዎ ፕሪሊሚናሪ ስካት ዝበሃል ኣሎ። እዚ እውን ወጻኢታት እዩ። ሕጂ እንታይ እዩ ተገይሩ ኣሎ ኣብዚ ሰዓት እዚ? ሕጂ እንተ ደኣ እቲ ናትካ ኣታዊታትካ እሞ ክቕንስ እዩ፣ ኣታዊታትካ ቀኒሱ ከኣ እቲ ፕሮፊት ናትካ ክውሕድ እዩ፣ ናብ ክሳራ ገጽካ እውን ክትከይድ ትኽእል ኢኻ ኢልካ እንተ ደኣ እምነት ኣለካ ኮይኑ፣ እቲ ፕሪሊሚናሪ ስካት ዝበሃል ቅድሚ ሕጂ ዝተወሰነ ውሳነ ንዕኡ ንኽንመልሶ ከተመልክት ትኽእል ኢኻ። ኣንስቶንድ ዝበሃል። ኣንስቶንድ እዩ። ሕጂ ንስኻ እንታይ ኢኻ ትገብር? ተመልክት፣ በቃ ኣታዊታተይ ከምዚ ክመስል እዩ፣ ወይ እውን ክሳራ እውን ክኣቱ ትኽእል እየ፣ ወይ እውን ወላ ሓንቲ ኣይክህልወኒ እዩ እንድሕር ኢልካ፣ ካብ ጃንዋሪ ንድሕሪት ዝተኸፈልካዮ ንዕኡ ይምለሰልካ። ካብ ሕጂ ንንዮ ስጋዕ እቲ ዝተወሰነ ግዜ ድማ ከይከፈልካ ትጸንሕ ማለት እዩ። እዚ ሕጂ ንምንታይ እዩ? እስኻ እቲ ንዕኡ እናኸፈልካ ትብሎ ዘለኻ ገንዘብ ካብ ጅባኻ ኣውጺኻ ተእትዎ ዘለኻ ዝተሓዘካ ዘሎ ገንዘብ ሊክቪዲቴት፣ ንመኽፈሊ ካልእ ካልእ ኩነታት ክኾነካ ንኽምለሰልካ ማለት እዩ። ካልእ ዓመታዊ ግብሪ ኣሎ። ዓመታዊ ኣታዊታትካ ምስ ወሰንካ፣ እዚ ኣታዊታተይ ኢልካ ምስ ኣበልካ፣ እንታይ ይብለካ ሽዑ ስካት ተበርከት? ኣታዊ ግብሪ። ኣታዊ ግብሪ ዝበሃል ኢንኮም ስካት። ሕጂ ከም ኣሰራርሓ ከም ቀደም እንታይ እዩ ነይሩ? ሓደ ሰብ ብውሑድ ቁጽሪ ክንከይድ፣ 100,000 ኢንኮም ምስ ዘርኣየ፣ ተደልዩ ናይዘን 100,000 እቲ ዝግበአን ግብሪ ክኸፍለን ይኽእል እዩ ብግዚኡ። እንተ ደልዩ ከኣ ክሳብ 30 ሚእታዊት ናይተን 30,000 ንበለን ማለት እዩ። እዚአን ኣብ ፎንድ ዝበሃል ኣሎ፣ ፔሪዮዲሴሪን ፎንድ ዝበሃል ኣብኡ ይዕቀባ፣ ይተሓዛ እሞ እሰን ድሕሪ 5 ዓመት ስካት ክኸፍላ ኣብኡ ጸንሓ። ኣብ 2020 ዘእተኸየን ኣብ 2025 ትከፍለለን። ወይ ኣብቲ ዝመጽእ ዘሎ 5 ዓመት ናይ ክሳራ ክስታይ ጉዳይ እንድሕር ኣጋጢሙካ፣ ብኡ ጌርካ ንኸተካሕሶ ንኽሓዊ ማለት እዩ። እዚ ንምንታይ ሕጂ ነቲ ሰብ እንታይ ንምግባር እዩ? ነቲ ትካል ኣክንዲ እቲ ዝመጾ ግብሪ ተጽዕኖ ከይኮኖ እሞ፣ ናይተን 70 ሚእታዊት ደሓን ክፈል፣ 30 ሚእታዊት ማክስ ይፍቀደካ ተባሂሉ ከምኡ ዓይነት ኣሰራርሓ ነይሩ። ሕጂ ምስዚ ሕጂ ዝመጸ ኩነታት ግን ነቲ ነገር እቲ እንታይ ገይሮሞ? እቲ 30 ሚእታዊት ዝበሃል ዝነበረ ናብ 100 ካብ 100 ናትካ ኣታዊታትካ ኣብቲ ፎንድ ይጽናሓለይ ኢልካ ሕጂ እዚ ዓመት እዚ ከይከፈልካ ተሰጋግረሉ መንገዲ። እዚ ግን ገደብ ኣለዎ፣ ክሳብ 1 ሚልዮን ዝኸውን ኣታዊታትካ ምስ ዝኸውን እዩ። ካብኡ ንላዕሊ እንድሕር ኮይኑ ግን እኖ ክትከፍለሉ ኣለካ ተባሂሉ ኣብዚ ግዜ እዚ ትኸፍለሉ ማለት እዩ። ጽቡቕ። እዚ ንምእንቲ ንምርግጋጽ ዝኣክል፣ እዚአን ብዛዕባ ፎረታግ ብዝምልከት ምስ ስተድ ፓኬት ይኹን እዚ እዋን እዚ ተዋሂቡ ዘሎ ዕድል ኣብ ክውከስሉ ዝኽእሉ ስካት ተበርከት ኣሎ ብዓቢኡ፣ ከምኡ እውን ቲልቨክስ ትበርከት ኣሎ። ፎርሼክሪንግ ካሳ እውን። ፎርሼክሪንግ ካሳ እውን እዋ። ክቡራት ተኸታተልቲ መደባትና፣ ኩልኹም ተኸታተልቲ መደብና፣ ብፍላይ ከኣ ትካላት ዘለኩም፣ ብሓፈሽኡ ትግርኛ ተዛረብቲ፣ ከምዚ ሓውና ኣቡበከር ክገልጸልና ዝጸንሐ ኣብ ፎርሸክሪንግ ካሳ፣ ስካት ተበርከት፣ ከምኡ እውን ቲልቨክስ በርከትን ዝመሳሰሉ ሕቶታት እንተ ደኣ ኣለኩም፣ መብርሂ እንተ ደሊኹም፣ ኣብዚኦም ትካላት እዚኣቶም ብዝህብዎ ናይ ሓበሬታ መስመራቶም፣ ዌብሳይቶም ክኸውን ይኽእል፣ ቴሌፎን ደዊልካ ክኸውን ይኽእል፣ ኮንዲሸንስ ወይ ከኣ ኣገልግሎት መውሃቢ ዴስኮም ብምርኻብ ሓበሬታ ክትረኽቡ ከም ትኽእሉ ሓውና ኣቡበከር ገሊጹልና ኣሎ። ብዙሓት ካብ ተኸታተልቲ መደብና ብብዝሒ ትሰድዎ ዘለኹም ሕቶታት ኣቐድም ኣቢልና ዝመለሽናየን ኣብ ቀዳማይ ክፋል ብፍላይ ምስ ሓውና ኣቡበከር ዝገበርናዮ ኣብኡ ብሰፊሕ ገሊጽዎ ስለ ዘሎ ኣብዚ ምድጋም ኣየድልዮን። ሎማዓንቲ እውን ዝሃቦ ሓበሬታ እውን ኣብኡ ተጠቓሊሉ ስለ ዘሎ ናይ ገለገለ ሕቶታት ኣብዚ ኣየምጻእናዮን ኣለና። ኣብ መወዳእታ ሓውና ኣቡበከር ሰዓትና እውን ክግድበና እዩ። ኣዝዩ ምቁር፣ ሰፊሕ ስነ ፍልጠታዊ ቃለ መጠይቕ ኣካይድና ኢለ ይኣምን። ኣነ ብወገነይ ብዙሕ ነገር ተማሂረ ከም ሰብ እንታይ ክገብር ከም ዘለኒ ብታ ናይ ስካት ዴክላሬሽን። ኣብ መወዳእታ ክትብሎ ኣነ ዝገደፍክዎ ነገር ተሎ ክንብል እሞ፣ ግብረ መልሲ ናይ ተዓዘብትና ርኢና ኸዓ ምናልባት ክንልምን ኢና። የቐንየለይ። ምናልባት ቅድሚ እቲ ናይ መጨረሻ ቃለይ ናብ ተኸታተልቲ ቅድሚ ምቕራበይ፣ ምናልባት እንተ ደኣ እቲ ናቶም ማይንዶም ኣንቢበዮ ኮይነ፣ ብዛዕባ ትካላት ክጠቅስ ጀሚሩ ጸኒሑ። ሕጂ ንሕና ከም ውልቀ ሰባት ከ እዚ ስቶድ ፓኬት ከ እንታይ ይጸልወና፣ እንታይ እዩ ተረብሑ ካብኡ ንረኽቦ ንዝብል ሕጂ ገለገሊኡ ኣብቲ ዝተዛረብናዮ ተመሊሱ ኣሎ። ምኽንያቱ ንሰራሕተኛታት እዝን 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 ክበሃል ከሎ፣ ሓገዛት ክግበር ከሎ እንታይ ማለት እዩ? ንሕና ውልቀ ሰባት ኢና ሰራሕተኛታት። ንዓና ናብ ስራሕ ዓለም ንኽንጸንሕ፣ ካብ ስራሕ ኣርበስሎሴት ነጻ ኮይንና ንኽንድሕን ዝግበር ስለ ዘሎ፣ ቀዳሞት ተጠቀምቲ ሕጂ ንሕና ኮይንና ኣለና። ስራሕና ቀጻልነት ይህልዎ ኣሎ ማለት እዩ። እዚ ቀዳማይ ነገር እዩ። ካልኣይ ነገር ከኣ ስራሕ በቃ እቲ ትካል ልዕሊ ዓቕሙ ኮይንዎ፣ እዚ ዝወሃብ ዘሎ ሓገዛት እውን ኣዕጋቢ ኮይኑ ኣይረኸቦን። ተገዲዱ ብዝተፈላለየ መንገድታት ግን ኣብ ገዛኻ ጽናሕ ዝብል ውሳነ እውን ክውስን ስለ ዝኽእል፣ እቲ ቀንዲ ኣማራጺ ዘለና ንሕና እንታይ እዩ? እቲ ሓደ ናይ መጨረሻ ናብ ናይ ኣ-ካሳ ኬድካ ብዛዕባ ኣርቤትስሎሴት ኤርሸትኒን ምሕታት እዩ። ሕጂ ኣ-ካሳ ኸ ምስ ዘሎ ኩነታት ከ ንኣ-ካሳ ዝምልከት ከ እንታይ ለውጥታት ኣሎ ንዝብል ከኣ ነቲ ውልቀ ሰብ ብቐጥታ ዝጸሉ ገለገለ ለውጥታት እውን ኣሎ። ምጥቃሱ ኣገዳሲ ክኸውን ኢለ ስለ ዝሓስብ እየ ማለት እዩ። ካብኡ ክልተ ሰለስተ ብውሕድ ክንጠቅስ ንኽእል። እቲ ሓደ፣ ቅድሚ ሕጂ ኣብ ናይ ኦካሳ ክትኣቱ ክራቭ ነይሩ። ክትኣቱ እሞ እቲ ዝግብኣካ ክትረክብ ተኾንካ፣ ከም ኣባልነት ንዝመጽእ ዝሓለፈ 12 ወርሒ ዓመት እንዳኸፈልካ ክትጸንሕ ኣለካ ዝበሃል ክራቭ ነይሩ። ነዚ ሕጂ ኣሻላሻል ገይሮሞ ኣውሒድዎ ናብ 3 ወርሒ ኣጉዲልዎ። ሕጂ እስኻ እውን ኣቤስካ ምስ ኣታኻ እውን እቲ ዝወሃበካ ናይ መዓልታዊ መቑነን ኣሎ። እዋ፣ ገደባት ዝተወሰነ። ኣሎ፣ እቲ ኒቮ። እሱ ድማ ሕጂ ክልተ ዓይነት እንድዩ። እስኻ ኣባል ኔርካ፣ ትኸፍል ተኔርካ፣ በቲ ዝለዓለ ትኽፈል። እንተ ደኣ ምስ ዋላ ሓደ ኣባልነት ናይ ኦካሳ እንድሕር ዘይነይርካ ግን፣ በቲ ግሩንድ ዝበሃል፣ ቤዚክ፣ በቲ ትሑት ዝበሃል ነይሩ። ሕጂ እቲ ትሑት ዝበሃል ንመዓልቲ 315 ዝበሃል ዝነበረ፣ ነዚ ሕጂ እንታይ ገይሮሞ ናብ 510 ገለን ወሲኾሞ። ኣለዎ። እቲ ማክስ ዝበሃል እቶም ኣባላት ድማ 900 ገለን ነበረ፣ ሽሕን ገለን መለን ገለን ገይሮሞ። ሕጂ ብዚታት እውን ለውጥታት ኣሎ። ካልእ ንኣርቤትስፈርሜድሊንገን ናይቲ ናይ ስራሕ ሰራሓይን ኣስራሕትን ዘራኽብ ኣካል ድማ ሕጂ እንታይ ኮይኑ ዘሎ? ኣብ ሰዓት እዚ ካብ ማርች ጀሚርካ፣ ካብ ፌብሩዋሪ፣ ማርች፣ ኣፕሪል ድሕሪ ርኢናዮ፣ እቲ ቁጽሪ ናይቶም ካብ ስራሕ ዓለም ወፂኦም ስራሕ ኣልቦነት ዘመልክቱ ዘለዉ ቁጽሪ ኣዝዩ እንዳለዓለ እዩ ዝኸይድ ዘሎ። ሕጂ ኣብዚ ሰዓት እዚ እቲ ስታቲስቲክ ቢሮ ድብሎ ነበረ ክሳብ 8 ሚእታዊት ናይ ሸቕለት ኣልቦነት ናብኡ ደረጃ በፂሑ ኣሎ። ሕጂ ነዚ መን እዩ ከወሃህዶ? ሕጂ ንስኻ ኣብ ካሳ ክትክፈል እንተ ደኣ ኮንካ፣ መጀመርያ ደላያይ ስራሕ ኮንካ ናብ ኣርቤትስፈርሜድሊንገን ክትምዝገብ ኣለካ። ኣርቤትስፈርሜድሊንገን ድማ ንዓኻ ናብ ስራሕ ዓለም ንኸእትወካ ብዙሕ ጻዕርታትን ካብቲ ቅድሚ ሕጂ ዘይገብሮ ነበረ ሓደሽቲ ነገራት ኣተኣታትዩ እዩ ንዓኻ ናብ ስራሕ ክመልሰካ። ነዚ ድማ ከቢድ ገንዘብ ድማ ድጎማ ኸኣ ሕጂ ተዋሂብዎ ኣርቤትስፈርሜድሊንገን ኣሎ ማለት እዩ። ሕጂ ሓደ ካብቲ ክጥቀስ ዝከኣል ክልተ ሰለስተ ነገራት ንምጥቃስ ዝኣክል ምስቲ ግዜ ሕጽረት ዘሎ ኒስታርትስዮብ ዝበሃል ኣሎ። ከም ጀማራይ ስራሕ እስኻ ብፕራክቲክ ኢልካ ትጅምር እሞ ደሓር 60 ሚእታዊት፣ 80 ሚእታዊት ናይ ደሞዝካ ኣርቤትስፈርሜድሊንገን እንዳኸፈለልካ፣ ኣስራሒኻ ድማ ገለ ክፋል እናስራሓካ፣ ከምኡ ጌርካ ናብ ዕዳጋ፣ ናብ ናይ ስራሕ ዕዳጋ ንምእታው ተባሂሉ ዝወፀ ፖሊሲታት ኣሎ። እዚ ሕጂ እቲ ገደብ ዝፍቀደካ ዓመት፣ 2 ዓመት ዝበሃል ዝነበረ፣ ሕጂ ድማ እሱ ድማ እቲ ዓመታት ኣናዊሖም ኣለዉ። ስለዚ እቲ ስራሐይ እንታይ ማለት እዩ? እሱ ኣኺሉ እንድዩ እሞ በቃ ምስ ዘሎ ኩነታት ተፋኒኻ ኣለኻ ካብ ምባል ንዓኻ ንኽሕዘካ ንኽትቅጽል እዚ ምቅያራት ተገይሩሉ ኣሎ። ንኽትመሃር ምስ ትደሊ CSN ትወስዶ ፍሪ ቢሎፕ ዝበሃል ሓገዛት ኣሎ፣ ድጎማ ብድራግ። እዚ እውን እቲ መጠኑ ተወሲኹ ኣሎ። ካልእ ካልእ እውን ብዙሕ ነገራት ኣሎ ንምባል እዩ። ብጣዕሚ ጽቡቕ። እዘን ብፍላይ ብውልቀ ሰብ ደረጃ ብዙሕ ሕቶታት ስለ ዝመጽእ ገሊኡ ዝደጋገም ሕቶታት እዩ። ኣብ መወዳእታ ኣቡበከር መዕጸዊ ንዓኻ ክህበካ። ኣብ መወዳእታ መጀመርያ ልዕሊ ኩሉ እዚ ክንዛረበሉ ዝጸናሕና ነገራት ኣብ ቀዳማይ ክፋልን ሕጂ ብካልኣይ ክፋልን ግዝያውን ኣገዳስነትን ናቱን ልዑል ኢለ ይኣምን። ሰብ እውን ካብዚ ተጠቂሙ ክኸውን ብዙሕ ተስፋ ኣለኒ። ኣልኮምፒስ ከኣ ነዚ ትገብርዎ ዘለኹም ደጊመ ደጋጊመ ቀጽልዎ፣ ንፍዑ፣ በርትዑ ክብለኩም ይደሊ። ተኸታተልቲ ድማ ዘለኩም ሕቶታት ብዛዕባ እዚ ጉዳይ እዚ ንሕና ንነብረሉ ዘለና ናይ መዓልታዊ ህይወትና እውን ስለ ዝኾነ፣ እሞ ኸኣ ብዳይሬክት ጸልወና ስለ ዝኾነ፣ ብዛዕባ እዚ ጉዳይ እዚ ምፍላጥ፣ ብዛዕባኡ ምሕታት፣ እንታይ እዩ ዝግብኣካ፣ መሰላትካን ግቡኣትካን ክትፈልጦ ዘለካ ኣገዳሲ ምስ ምዃኑ ድማ፣ በዚ ኣጋጣሚ እዚ፣ እዚ ጉዳይ እዚ ብዕቱብነት ተቢሉ ብውልቅኹም ክትፈልጥዎ ትኽእሉ መንገድታት እንድሕር ኣሎ ኮይኑ፣ ንኸነንብብ፣ ክንሓትት፣ ከምቲ ዝበልካዮ ኮንዲሽንስ ተሓቲትካ፣ እንተዘይተኻእለ ድማ ክኢላታት ኣብዚ ሞያ እዚ ንዕኦም ተወኪስካ፣ እዚ ሓሳብ ኣለኒ፣ እዚ ከምዚ ክገብር ደልየ ኣለኹ፣ እንታይ ትሕግዙኒ ምባል ከኣ ኣዝዩ ኣገዳሲ እዩ። ኣብዚ ጉዳይ እዚ ድማ ናትና ኣበርክቶ ከኣ ኣብኡ እዩ ዝመጽእ ማለት እዩ። ስለዚ የቐንየልና። ኣንዊሕና እንተኾይና ይቕሬታ፣ እንተ ደኣ ተጠቂሙ ክኸውን እቲ ሰብ ከኣ ብዙሕ ተስፋ ኣለኒ ማለት እዩ። የቐንየለይ። ብዙሕ ብዙሕ ኢና ነመስግን ኣቡበከር ሓውና ንዝሃብካና ሰፊሕ መብርሂ ኣብ ቀዳማይ ክፋል ይኹን ኣብ ካልኣይ ክፋል። ኣንሕና እውን ኣዚና ነመስግን ንኹሉ ነቲ ዝገበርካዮ ኣበርክቶን ፍልጠታዊ ሓሳብካ ምስ ተኸታተልትና ይኹን ምሳና ምክፋልካ ክብረት ሃበልና። ክቡራት ተኸታተልቲ መደብና፣ ንሎሚ ዘዳለናዮ ናይ መቐጸልታ ናይ ስካትን ኣከፋፍላን መሰላትን ስተድ ፓኬት ኣብ ናይ ኮቪድ 19 ብደረጃ ውልቀ ሰባትን ትካላትን ዝምልከት ሰፊሕ መብርህታት ዝሃበና ናይ ስነ ሕሳብን ቁጠባን ክኢላ ሓውና ኣቡበከር ዓብዱል ዓሊም ብሽመይን ብሽም ተኸታተልቲ መደብን እንዳመስገንኩ፣ ኣብ ስቱድዮ ምስ ዘለዉ መሳርሕተይ እዚ ፈነወ እዚ ክውን ንክኸውን ዝገበርዎ ኣበርክቶ እውን በዚ ኣጋጣሚ እዚ የመስግኖም ንኹሎም መሳርሕተይ። መሓሪ ብርሃም ካብ ኣልኮምፒስ ትግርኛ ንሎሚ ዘዳለናዮ መደብ በዚ ወዲእና ኣለና። ኣብ ዝቐጽል ካልእ ተመሳሳሊ መደብ ስጋብ ንራኸብ ሰላም ደሓን ቀንዩ። ንሓውና ኣቡበከር ከኣ ተጀሚሩ ዘሎ ጾመ ረመዳን ሓይልን ኣኻእሎን ከም ኩሎም ኣመንቲ ክህቦ ይምነይ። የቐንየልና ኣቡበከር። የቐንየለይ።